ترحان كفلا للتعلم كله من قال تعلم قلبك كاسني تحسب تتحلم للتعلم كله من قال تعلم اقل عد كاسني تحسب تتحلم واللي قبيل من قابز حد تتعشم يتتهكي حقايلك بقوى كرم حدوي وبلهبته لفاش قابي وحبن تصور ودك القلب عباير تريا اساد حفن لكم سلماي ستيا ابايكا وبعلم بلا الدليا تصور ودك القلب عباير تريا اساد حفن لكم سلماي ستيا ابايكا وبعلم بلا الدليا تاريخنا حروتي كون وقرر ورودي مقطنهم كمثل أولادي سرر لا يمن جفر بجلاكي عبي ونموش للبادر من الحلم وزي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر سلام تخاتلت نايت channel كما يتخونوا تصبوك تكونوا ناي وترو تمنيتنان بحقنانيو زيا كتسمعوا صنعكم مخفتي درفنا يوت قرت أنا سكندي دسم بلان كل سب تقرا زردا أنت زخون نيرو زيا بزعق زي ناي تقرنيا درفتنا عبيتن ليك أنا يوم كنبل كلنا ناي تقرا سنة باب عمقوت ناي تدرفتات كنردو أنت نخل أبي إرترا زلوا سنة باب كسكندي عمقوت زلوا مخانم تردانا نيرترا بكل دايركشن زقلت أصلاً عمودة تدمام زي حجة رواز لهم كم هارز ذلك هبا خاي كم هارز غل زبل ملختي كم حالة أنا وتقولت نايلو مدما سفع زخونة تنتنا أقدر سحبريتا كباكم كفتني تمخفت درف دما exact اللي تحسته إن ريوز قال سلزخونيو بعلمنا كرينا أبزو بانا دما قلت في معبالتات بزح معبالتات سلزلو كساب موداتا مسانا كتصنحو لايك مقبار شير مقبار كومنت مصحاف ريتوهم يقاتات اللو زئرم حبريتاتات محب دما أكال نايت سرحيو لو مدما كم وترو محاري أقداسي كل سبك فلت زلو كستوعلو لزلو تحستين حزنا قريبنا زلنا سام موداتا مسانا صنحو مجمريا بزي أقداسي معبالة زلو كنتات كنجمرينا. Let's start here. The U.S. will take over the Gaza Strip and we will do a job with it too. We'll own it and be responsible for dismantling all of the dangerous unexploded bombs and other weapons on the site, level the site and get rid of the destroyed buildings, level it out, create an economic development that will supply unlimited numbers of jobs and housing for the people of the area. مچم أبزبنا دونالد ترامب من البعت زجرم سمعنا إلا نتصنح مش نتات مع الزبالة تجرم جن نعاعة زاريبكا صحيفكا خي وداها خلها كاب أبز جدد زرب عدما مليسو كم تجرمي جبركا نتنايت مع الرسع كدما بزعبنا يلوم كم تزارب جبركا أبزبنا دونالد ترامب أبينايت حزو بينايت ودو كويس أفاكا نقرات ناي باناما يلو كانال كوسيديو نابلة تزاريبو ناي باناما خمي غير كوس دخل علم لخاو حقي لندي بلا بلا كيدو دما جرينلاند كوسيدي يلو أبتقل غيرو كم نابلنا خلنا نقول ناي ما أكلاي مبراق كنتاي كجبري بوليسيناتو وين فلت إن أبتبوتاتي أتوكروخ جبر مخانو هندبت مزيو نغازا نحنا كنو نوينا يلو إسرائيل أي نبون فلسطين أي نبون بعلنا أمريكا كنقواس رينا نتي غازا ستريب ويكا غازا ستريب زبال زلبوتا بعلنا كوف كنبلينا يبلالو مالت زي دبولا زربا انديو كجبرو دي ما يجبرون كالا رستيو ات زربا نبعلو جن دبولايو نخل سماع دما زس دم مينيرو كم زي مالت بخمين فتحت قداي تو ستي سوليوشن داي حايش قال ملا نبلت على مبكال دي بيكلا دونالد ترامب فتسينكا متحازو زي بلو زربا كنت قال لنا قدا دب ابيل لهم ميدياتات قال غازيتنياتات انتي زربا لهم ردات فيهم انت خاتم دلخا دارجا دحرت كونتات كل سبيو أصدر ميموزلو جن دونالد ترامب كابزيرو استبقى خمسة كنا كرينا زي نيشتي كفالنا لهم بفيديو بزح زجرم حبريت الله هذا فيديو. The reaction from the gathered audience reflected the enormity of what he just said. The U.S. will take over the Gaza Strip and we will do a job with it too. He had just announced the takeover of Gaza, owning it, occupying it. It wasn't clear and it certainly wasn't expected. You are talking tonight about the United States
ሕጂ ከምዚ ምስ በሎም ኩሉ ሰብ ተገሪሙ እቶም ኣብኡ ዝሰብዑ ዝነበሩ ጋዜጠኛታት ንሳቶም እንታይ መፍትሒ የምፅኾኑ ብሎ ነይሮም በረይ ከምዚ ዓይነት ድቦላ ዝተፀበየ ሰብ የለን ኣብዚኣ ብርቱዕ ትሕቶ ሓቲቶም ነይሮም እንታይ ማለት ምዃኑ ከማን ስምዕዎ ኣብዚ You are talking tonight about the United States taking over a sovereign territory. What authority would allow you to do that? Are you talking about a permanent occupation there, redevelopment? And Mr. Prime Minister, do you see this idea as a way to expand the boundaries of Israel and to have a longer peace, even though the Israeli people know how important that land is to you and your citizens, just as the space is inherited by the Palestinians as well? I do see a long-term. ሕጂ እንታይ ኢላ ሓቲታቶ ብናይ መለክዒኻ ንስኻ ክልተ ህዝቢ ንሓድሕዶም ዝበልዕሉ ዘለው ጥሪልካ መፂኻ ነቲ መሬት ኣነ ክወስደ ክትብል ከለኻ ሓደ ፈለስጢን ህዝቦም እዩ መዓት ህዝቢ ቀቲሎም መሬቶም እዩ ነዚ መሬት እዚ ክብሉ ድማ መግለፂ ዘይርከቦ ብዙሕ ዋጋ ንዓመታት ከፊሎም ዘለው እስራኤል እውን እንትኾነ ናትና እቲ መሬት ብምባል ነቲ ቦታ ንምቁፅፃር እዚ ኩሉ ዕንወት ንሪኦ ዘለና ገይሮም ኣለው እዚ ኩሉ ዕንወት ውግእ ምስ ተገበረ ሃንደበት መፂኻ ክልቲኹም ግደፉ ክልተ ዝበኣሱ ዘለዉ መፂኻሲ ንዕዖም በቦቶም ፀፋፍዒካ ደርቢኻስ ኣነ ክወስደ ምባልሲ በናይ መለክዒ ቅኑዕ ክኸውን ዝኽእል እስራኤል ንስኻ ከም መራሒ ናይ እስራኤል ንቤንያሚን ነተንያሁ እዩ እንታይ እዩ ርእቶኻ ብኸመይ ትርድኦ ነዚ ኩነታት ኢላ ተላ ዶናልድ ትራምፕ ግን እግድሰድ እዩ ብፍጹም ጣጣ ዘይብሉ ሰብ እዩ እዚ ሰብ እዚ ብኩሉ መለክዒ ክትሪእዎ ትኽእሉ ኢኹም ኣነ ኩሉ ግዜ እየ ዝብለኩም ዶናልድ ትራምፕ ካብቲ ኩሉ ዝፈትዎ ምክንያት ነቲ ብሕቡእ ኣጀንዳ ኣሜሪካ ትገብሮ ዝነበረት ብቓላቱ ብድፍረት ስለ ዝዛረቡ ጥራይ እምበር ኣሜሪካ ካልእ ሓሳብ ስለ ዝነበራ ወይ ካልእ ኣጀንዳ ስለ ዝነበራ ኣይኮነትን እዚ ዘረባ እዚ ግን ኣብ ዞባና እውን ዓብ ፅልዋ ክህልዎ ምዃኑ ፅንዒ ኢለ ክነግረኩም እየ ሕጂ ንቐፅል ኣብዚያ ስምዕዎ እንታይ ኢሉ መሊሱ ኣሎ Ownership position, and I see it bringing great stability to that part of the Middle East and maybe the entire Middle East. And everybody I've spoken to, this was not a decision made lightly. Everybody I've spoken to loves the idea of the United States owning that piece of land, developing and creating thousands of jobs with something that will be magnificent in a really magnificent area that nobody would know. Nobody can look because all they see is death and destruction and rubble and demolished buildings falling all over. It's just a terrible sight. I've studied. ሰንታይ ዝብል ዘሎ ማለት እዚ ነገር እዚ ብቐሊሉ ዝተበፅሐ ውሳነ ይኮነን ኩሎም ተማነ ዝተዛረብኩም ብጣዕሚ ፍሉይ ሓሳብ ምዃኑ ነጊሮም እዮም ይብሉ እንታይ ዓይነት ሰባት እዮም ምስ ዝዛረቡ ኣይርዳእንን እዩ ግን ኣብ ናይ ፈለስጢን ኮንካ ክትሰምዖ ከለካ ዘረባ እንታይ መክብለኩም እየ ኣይ ዶንት ኖ ክንዲ ምንታይ ልቦም ተሰይሮም ምኾኑ ናይ ፈለስጢን ታሪክ ብዛዕባ ክዛረብ ኣይደልን እየ ነፍሱ ዝኻለ ሓዚንካ ዘይትውዳእሉ ጉዳይ እዩ ናይ ፈለስጢን ጉዳይ ሓዚንካ ክትውድኦ ይትኽእልኒ ኢኻ ብፍላይ ከም ዓይነ ሰብ ኮንካ ከም ተራ ሰብ ኮንካ ክትሪኦ ከለካ እቲ ኩነታት ጉዳይ ናይ ፈለስጢን መወዳእታ ዘይብሉ ስቃይ ናይ ህዝቢ መወዳእታ ከም ዘይብሉ ኢና ንፈልጥ በዚ ኮይኑ በቲ እዚ ዝብሎ ዘሎ ናይ ብሓቂ ንረብሓ መን ምዃኑ ንሕና ክንውንነ ኢና ገለ ዝብል ዘሎ ኣጀንዳ እዩ ተጠውዩ ኣሜሪካ ክትቋፀሮ ኢሉ ድሕሪ ዝተወሰነ ንእስራኤል ክቦ ምዃኑ ብፍጹም ቅንጣብ ጥርጥር የብለይን ስምዕዎ እቲ ናይ እስራኤል መራሒ ኣብዚ ዝበሎ invited me to be the first foreign leader to visit the White House in your second term. This is a testament to your friendship and support for the Jewish state and the Jewish people. I've said this before. I'll say it again. You are the greatest friend Israel has ever had in the White House. You are the greatest friend. እስራኤል ኣብ ሙሉእ ኣሜሪካ ኣብ ታሪክ ናይ ኣሜሪካ እቲ ዝበለፀ ዝረኸበቶ መራሒ እንተሎ ኣብ ኣሜሪካ እስኻ ኢኻ ይብሎ ኣሎ ካብ ዜሮ ተበጊሱ ይኮነን ዋላ እውን ብሓሶት ተኾነ ዶናልድ ትራምፕ ነዚ ነገራት ብጣዕሚ ዝፈቱ መጎስ ብጣዕሚ ዝፈቱ ብፍሉይ ከተመግሶ ዘለካ እዩ ሓያል እዩ በልሕ እዩ ወሳኒ እዩ ገለ መለክ ትብሎ ክትክል ኣለካ እዚ ዘረባ እዚ ይሰርሕ ኣብ ዶናልድ ትራምፕ ኣብ ማኒፑሌሽን ኣብ ዓለም ቁፅሪ ሓደ ናይ ቁፅሪ ሓደ ድማ ቤንያሚን ነተንያሁ እዩ ስለዚ ኣብዚ ዝቕድሞ ሰብ የለን That's why the people of Israel have such enormous respect for you. In your first term, you recognized Jerusalem as Israel's capital. You moved the American embassy there. You recognized Israel's sovereignty over the Golan Heights. You withdrew from the disastrous Iran nuclear deal. I remember we spoke about it. You said, this is the worst deal I've ever seen. I'm elected. I'm walking out of it. That's exactly what you did. And I think it speaks loudly for just common. ሰንታይ ዝብል ዘሎ ናይ ብሓቂ ንስኻ ንእስራኤል ዝገበረካላ መወዳእታ የብሉን ይብላ ኣሎ ኣብተን ዝሓለፋ ተርምናቱ ኤምባሲ ናይ እስራኤል ካብ ቴልኣቪቭ ንጀሩሳሌም ከም ዝቕየር ጎላን ሃይትስ ኣብ ልዕሊኡ ከም ዝህልወና ኣብርሃም ኣኮርድስ መዓት ሊስታ እዩ ዘሎ ብዙሕ እዩ ገይሩሎም ኣብ ዝሓለፈ ሕጂ ኸዳ እንታይ ይገብረሎም እዩ ኣብ ዝሓለፈ ክንዲዚ እንተገይሩሎም
ናይ እስራኤል ሎቢ ግሩፕ ብዙሕ ገንዘብ ከፊሉ ዝደግፎ ኣብዚ ሕጂ ከንታይ ክገብረሎም እዩ ይከን ኢማጅን እንታይ ዓይነት ባይ ዘ ወይ ናብዚ ጉዕዞ ክኸይድ ከሎ ነተንያሁ እንታይ ኢሉ ነቲ ናይ ማእከላይ ምብራቅ ካርታ ከም ብሓድሽ ክንስእሎ ኢና redraw the map of Middle East እናበለ ይኸይዱ ዘሎ ስለዚ ናይ ብሓቂ ዘገርም ኩነታት ክንሰምዕ ምዃንና እዩ ዝርዳእኒ ዘሎ ንጋዛ ነቶም ህዝቢ ናበይካ ክትጉሕፎም እንታይ ካ ክትገብሮም ንዝበልዎ ካ በቃ ናብ ግብፅ ናብ ጆርዳንን ክኸዱ ይኽእሉ እዮም እቶም ህዝቢ ዕድሎም ርኣዩ ማለት እቲ ኩነታት ወላ እኳ ይጣጣ መትሓዝ ዘይብሉ ትዛረባ ስምዖ It is very closely over a lot of months, and I've seen it from every different angle, and it's a very, very dangerous place to be, and it's only going to get worse. And I think this is an idea that's gotten tremendous, and I'm talking about from the highest level of leadership, gotten tremendous praise. And if the United States can help to bring stability and peace in the Middle East, we'll do that. Okay. So, ከም ንሪኦ ዘለና ብሓፈሻ እዚ ጉዳይ እዚ ብብዙሕ ደገፍ ዘለዎ እዩ ነዚ ነገር እዚ ድማ ኣብ ሓደ መወዳእታ ክነብፅሖ ክንፍትን ኢና ብምባል ይወድይዎ ዘሎ እዚ ጉዳይ እዚ ንብዙሕ ሰብ ዘገረመ እዩ ዶናልድ ትራምፕ ኣይገብሮን ኢሉ ዝግምት ድማ ናይ ዝሓለፈ ኣብተን ዝሓለፈ ዓመታት ዝፈፀሞ ነገራት ኣብ ግምት ምታው ዶናልድ ትራምፕ ድራማቲክ ዝኾነ ለውጢ ውሳነታት ክገብር ከም ዝኽእል ዕድለኛ እንተኮይንካ ኣብቲ ንሱ ብሕማቕ ዝጥምቶ ቦታ ከም ትርከብ ኣይግበርካ እዚኣ ጥራይኻ ምጥቃዕ እምበር ዶናልድ ትራምፕ መትሓዚ ዝበሃል ዘይብሉ መራሒ እዩ እዚ ሾክ እዚ እናሃለዎ ከሎ ኣብ ኣሜሪካ ገለ ክፋል ናይ ኣሜሪካ በዚ እናሰንበዶ ከሎ እቲ ዝዓበየ ሚድያ ኣተኩሮ ናይ ሚድያ ስሒቡ ዘሎ ኣርእስቲ ግን እዚ ይኮነን እንታይ ዳ እዩ ሚድያ ናይ ኣሜሪካ ሙሉእ ብሙሉእ ስሒቡ ዘሎ ኣርእስቲ እንታይ ተልኩምኒ ሌትስ ጎ እዚ ብቐጥታ ምሳና እውን ርክብ ዘለዎ ኣርእስቲ ኢና ንርኢ ዘለና ኣብዚ ስምዑ እጂ is a constitutional crisis that we are in today. Just like Elon Musk did not create USAID, he doesn't have the power to destroy it. And who's going to stop him? We are. This is what the beginning of dictatorship looks like. ከም ንሪኦ ዘለና ኢሎን ማስክ ንመንግስቲ ናይ ኣሜሪካ ጎርጒሩ ጉዱን ጎዳጉዱን ክፍትሽ ስለ ዝጀመረ ኣብ ኣሜሪካ ብፍላይ እቶም ዴሞክራትስ ዝበሃሉ ከም ንፈልጦ ድማ ዴሞክራትስ ማለት ሓደ ቀዳማይ ፀላይ ናይ ህዝቢ ኤርትራ እዩ እቲ ዴሞክራትስ ፓርቲ ዝበሃል እገዳ ናይ ኤርትራ ሽግር ናይ ኤርትራ ተነፅሎ ናይ ኤርትራ ብዓብዩ ዝሰርሓሉ ዘሎን ዝያዳ ዝሰርሓሉ ሓይሊ እንተሎ ዴሞክራትስ ዝበሃል እዩ እዚኣ ንባዕላ ሶማላዊ መበቆል ዘለዋ ኣንጻር ኤርትራ ትኸይድ ዝነበረት እያ ንባዕላ ኢሎን ማስክ ተተሓሒዝዋ ከም ዘሎን እዚኣ ሰብ እዚኣ ሓደጋ ክወርዳ ከም ዝኽእል እውን ኣብቲ ፖለቲካዊ ስልጣና ኣብዚ መፅ 4 ዓመት ክንከታተላ ኢና ስለዚ እንታይ ትብል ዘላ ኢሎን ማስክን ዶናልድ ትራምፕን መፈለምታ ናይ ዲክቴተርሽፕ ኣብ ኣሜሪካ ኢና ንርኢ ዘለና እያ ትብል ዘላ እንታይ ስለ ዝገበረ ግሕምጥና ናይቲ ዩኤስኤይድ ዝበሃል ወይ እውን እቲ ናይ ረድኤት ግብረ ማሕበር ተባሂሉ ካብ ግዜ ናብ ግዜ ጉዱ እናወፀ ዝኸይድ ዘሎ ዓለምና ድማ ብኡ ትግረም ዘላ ኢና ክንርኢ ስለዚ እቶም ዴሞክራትስ ኮምፕሊትሊ ፍሪክ ኣውት ወይ ከዓ ጫውጫውታ ፈጢሮም ኣለው ስለምንታይ ጉዶም ኣብ ቅድሚ ህዝቢ ይቐርብ ስለ ዘሎ ኣብዛ ቪድዮ ብዙሕ ዘገርም ከስማዓኩም እየ ዳሓን ስምዑ ኣብዚ Angry Democrats throwing a hissy fit after Elon Musk dropped the Doge hammer on the Hunter Biden of government agencies. It's called USAID. And earlier, staffers got locked out of their headquarters in Washington as it gets rolled over into the State Department. The agency is supposed to oversee humanitarian development and security programs in some 120 countries and is in charge of over $70 billion of your taxpayer money. But the Trump administration argues it has become a clown car of corruption. And Musk sums it up this way, quote, USAID is a criminal organization, time for it. ከም ንሪኦ ዘለና እዚ ትካል እዚ ካላ ሙሉእ ብሙሉእ መዛረባ ርእሲ ኮይኑ ዘሎ እዩ እቲ ፅቡቅ ነገር ኣሜሪካ ክልተ ፓርቲ ንሓትሕዶም ሓንቲ ኣርእስቲ እዚኣ ኩሉ ግዜ ዘክርዋ ኣብዚ እውን ብተደጋጋሚ ግዜ ኢለ ክልተ ኣዕሩኽ ጉዶም ማሲ ዝፍለጥ ምስ ተባእሱ ብፍላይ ካብ ክልተ ኣዕሩኽ ከማን ክልተ መሓዙት ጉደን ምስ ተባእሳ ኩሉ እቲ ተሸፊኑ ዝነበረ ጉድ ኣብ ደገ እንደውፅኦ ኣብ ኣሜሪካ ድማ ጉድ ናይ ኣሜሪካ ክሰምዖ እንተኮይንካ ኣብቲ ፖለቲካል ዲስኮርስ ኣብ መንጎ ዲሞክራትስን ሪፓብሊካንን ባእሲ ምስ ተፈጥረ ሽዑ እዩ እቲ ጉድ ወፅ ኣብቲ ኤግዛክትሊ ኣብዛ ሞሜንት እዚኣ ድማ እዚ ዩኤስኤይድ ድብልዎ ዘለው ጉዱን ጎዳጉዱን እዩ ዝወፅእ ዘሎ ታይም ቱ ዳይ ዶናልድ ኢሎን ማስክ ነዚ ጉዳይ እዚ ኢሎን ማስክ ሓደ ነገር ምስ ሓዞ ኣብ መፈፀምቱ ከየብፅሐ ዘይገድፍ ህልኸኛ ሰብኣይ ምዃኑ ዳርጋ ዝበዝሑ ይፈልጥዎ እዮም ነዚ ጉዳይ እዚ ድማ ብከምዚ መንገዲ ከይሕዞ ካብ ነዊሕ ይፅልዩ ነይሮም እዮም unfortunately ጸሎት ናቶም ኣይሰመረሎምን ዶናልድ ትራምፕ ተተሓሒዝዎ ማለት እዩ ተተሓሒዝዎ ጥራይ ከዓ ዘይኮነ እቲ ጉዳይ ኣብ ዘይገድፈሉ ደረጃ በፂሑ ሕጂ ድማ ዋላ እውን እንተገደፎ ትርጉም ዘይብሉ ኮይኑ ምክንያቱ ጉዱን ጎዳጉዱን ወፂኡ ኣሎ ሓደ ካብኡ
USAID ዝበሃል ሰራሕተኛታት ናቱ ብምሉእ ኣብ ሙሉእ ዓለም ንዘለዉ ሰራሕተኛታት ንግዚኡ ካብ ስርሖም ጠጠው ኢሎም ከም ዘለዉ ሓቢርዎም ኣሎ على شوعة فبراير on Friday February 7 أبيلو مالتي all USAID direct hire personnel will be placed on administrative leave أملو علم زلو سرحتنياتات نايزي USAID سرحتنياتات تتوقف لمخانم with the exception فوليات نستوسن سرحات كسالة زغول انت دايو كوينهم بمولو انتم سرحتنياتات تتوقف لمخانم حبير الله الزوسان زي كريكم يا بافريكا كم عينة رعد فتيرهم زلو كتقرميهم إذا خانتايو USAID it has to die إزي كموت على لوز تكالزي ناي بلشونا بوتايو أبزي سمعوها بعلو إلى ماسك بوست جير وازلو يا زيا تايبلو from now on money laundering will be called foreign aid ناي وصاي حجز ناي قال ملا حجز زبلو كالاي شمون تايو ገንዘብ ንኽትሰርቕ ንኽተታልል ብልሽውና ንኽትጥቀም ዝጥቀምሉ ታክቲክ ከም ዝኾነ ነዚያ ኣፍሪካውያን ብዝተፈላለየ መንገዲ ገሊፆም ኣለዉ ኣብ ድሕሪት ክንሪኣ ኢና ንመለስ ኣብ ርእስና ከመይ ገይሩ እዩ ዝትካል እዚ ዝሰርቕ ኣሜሪካ እቲ ሚድያ ናይ ኣሜሪካ ሙሉእ ሓይሉ ናብኡ ወፊሩ ስለ ዘሎ ወይት ሕጂ ኢንተርቴይንመንት ኢና ክንብሎ ነዚ ተዘናግዑ በቲ ሓቅታት ንነዊሕ ዓመታት ህዝቢ ዓለም ተሰዊርዎ ዝነበረ ባዕሎም ከውፅዎ ክጅምሩ ከለዉ Advanced diversity, equity, and inclusion in Serbia's workplace and business community, $70,000 for production of a DEI musical in Ireland, $2.5 million for electric vehicles in Vietnam, $47,000 for a transgender opera. እዚ ሓደ ካብቲ ውሑድ ካብቲ ዘውፅዎ ዘለዉ እዩ እምበር ሓደ ዓብ ሊስታ ክገብረልኩም ይኽእል እየ እንታይ ይብሉ ኣለዉ 1.5 ሚሊዮን to advance diversity, equity, and inclusion in Serbia. Serbia ዝበሃል ኮንሰርቫቲቭ መንግስቲ እዩ ነዚ ናይ ኔቶ ኩናትን ዕግርግርን ዘይደገፈ ኣብ ጎኒ ራሻ ካውን ዘሊ ዘሎ ኣብዚ እዋን እዚ ድማ ብዙሕ ሰላማዊ ሰልፍን ናዕብን ዝግበረሉ ዘሎ እዩ ነዚ ኔቶ ብመንገዲ ዩክሬን ዝገብሮ ዘሎ ኩናት ዘይደገፈ ሃገራት ኤውሮፓ ብምሉአን እዚ USAID ዝበሃል ገንዘብ ብታሕቲ እናእተወ ነተን ሃገራት ኣብ ሕንፍሽፍሽ ዓብዪ ኣስተዋፅኦ ይገብር ከም ዘሎ ባይ ዘ ወይ ኢትዮጵያውያን እዮም ዝብሉ ዘለዉ እዚ ትካል እዚ ኣብቲ ዶናልድ ኣብዪ ኣሕመድ ምስ ናይ ኤርትራ ፕሬዚደንት ምስ ኤርትራ ኣብ ፅቡቅ ዝነበረሉ ንዕዑ ንምግምጣል ብዙሕ ኣስተዋፅኦን ብዙሕ ጌም ዝተፃወተን እዩ እዚ USAID ዝበሃል ዘሎ ሕጂ ንዑ ኣውፅኦም ክዛረቡ ጀሚሮም ኣሎ ባት ንኢትዮጵያ እንታይ ኣጋጢሞም ኣሎ ብግምጣሉ ክነገረኩም እየ ዳሕራይ ኣብቲ ናይ ቀርኒ ኣፍሪካ ምዝበፃዕኩ ኣብዚ ረዩ 70,000 for production of DEI ማለት diversity equity ገለመለ ኣብ ካል ሃገር እዚ ንዖም ዝምልከት ኣይኮነን USAID ክበሃል ከሎ ንሽግር ናይ ደቂ ሰባት ጥሜት ናይ ደቂ ሰባት ሕክምናዊ ፀገማት ዝረዲ እዩ ዝመስል ትሽምናቱ እዚ ግን ሙሉእ ብሙሉእ ንፖለቲካዊ ኢንተርፊረንስ ኣብ ፖለቲካ ናይ ሃገራት ብምእታው መንግስታት ምግምጣል መንግስታት ድማ ሎሚ ቀደም ከምኡ እንድሕሪ ኢለን ካብ ኣሜሪካ ኣሉታዊ ፅፍዒትን ውርደትን የጋጥሞም ስለ ዝነበረ ኣይዛረቡን እዮም ነይሮም ሎሚ ግን እቲ ጉዳይ ኣሜሪካ ንባዕላ እቲ ኩነታት ናይዚ ዝኽየድ ዘሎ ሓደጋ ወዲቖም ስለ ዘሎ ኣብ ጎኖም ኮይኖም ነዚ ጉዳይ በልብልዎ ስለ ዝጀመሩ ንሳቶም እናተሓወሱ ምሶም ግብረ መልሲ ክቡ ጀሚሮም ኣለዉ ሕጂ ገለ ካብቲ ጭብጢ ዝበሃል ዘሎ ከረየክሜ ጆርጂያ ትበሃል ሓንቲ ሃገር ምስ ራሽያ ትዳወብያ ነዛ ሃገር እዚኣ ንምብታና ልክ ከም ዩክሬን ዕልዋ መንግስቲ ጌርካ ነቲ መንግስቲ ንምእላይ እዚ USAID ዝበሃል ክሳዕ ክንደይ ገንዘብ ኣውፅኡ ይብሎ USAID dumped 41.7 million into the recent Georgian elections እዚ ምርጫ እዚ ቅድሚ ሒደት ኣዋርሕ ዘጋጠመ እዩ ነቲ ተመሪፁ ዘሎ መንግስቲ ንምእላዩ ድሓር እውን ምስ ተመረፀ ቅቡል ምርጫ ኣይነበረን ብምባል ብሰላማዊ ሰልፊ ይኹን ብገለ እናገበረ እንታይ ይበሃል ነይሩ ነቶም ሰላማዊ ሰልፊ ዝገብሩ ዘለዉ መንእሰያት ካብ ዩኒቨርሲታት እዮም ዝብገሱ ገንዘብ ድማ ይኸፈሉ ከም ዘለዉ ተመሳሳሊ ተርእዮ ኣብ ባንግላዴሽ ተራእዩ ነይሩ ከመይ ጌርካ ንመንግስቲ ኣብ ቬኔዙዌላ ተራእዩ ነይሩ መንግስቲ ከመይ ጌርካ በዚ ሰላማዊ መንገዲ ሰላማዊ ሰልፍን ዕግርግር እናገበሩ ትግምጥሎ መን ኢኸ ዝኸፍሎም ከም ኤንጂኦ ኮንካ ኣቲኻ ከም ማሕበረ ሰላም ማሕበረ ሰናይ ግብረ ሰናይ ማሕበር ኮንካ ኣቲኻ ገንዘብ ትኸፍል ነቲ መንእሰይ ድማ ገንዘብ ተኸፊልካ ዲሞክራሲ ክመፀካ ናፅነት ክትረክብ ኢኻ ሓሳብካ ክትገልፅ ኢኻ ኣብ ኤውሮጳ ክትኣቱ ኢኻ ገለመለ ኢሎም ነዚ ሃገር ንኽብትንዋ ከም ሕሱም ፅዒሮም እዮም ክሳብ ሕጂ ግን ኣይተዓወቱን ኣብ ሩሜንያ ነቲ የማናይ ክንፊ መራሒ ክዕወት ምስ ቀረበ ከምኣ ገይሮም ኣደቃቂሶማ እዛ ዘረባ እዚኣ ግን ከም ኤርትራዊ ነፍሲ ወከፍ ኤርትራዊ ፅቡቅ ጌሩ ክውሕጣ ዘለዎ እዩ ዲሞክራሲ ፍትሒ ገለ ክብሉ ከለዉ ኣብዚ እዋን እዚ ንዲሞክራሲን ገለን ኣይኮነን ንረብሓ ናይ ካልኦት እዩ ምናልባት ተቐደም ንእሽተይ ናይቲ ዲሞክራሲ ተስፋ ገለመለ ነይርዎም ክኸውን እዩ ኣብዚ እዋን እዚ እቲ ጌም ኮምፕሊት ተቐይሩ እዩ ዘሎ ጂኦፖለቲካዊ ረብሓ ኣሜሪካ ከመይ ጌራ ትረብሕ ኣሜሪካ ከመይ ትረብሕ ኣይኮነን ሶሪ ኣብዚኣ ንምለሳ እዚ ንሪኦ ዘለና ንረብሓ ናይ ኣሜሪካ ኣይኮነን
ናይ ዲሞክራሲያዊ ምርጫ ዝግበር ዘሎ ብጆርጂያ ሓደ ፓርቲ ተታዊቱ ተሃገር ፀገም ንኣሜሪካ ዲሞክራሲ ዝቕፅል ዘሎ ኣይኮነን ንሳት ደልዮ እዚ USAID ዝበሃል ዘሎ ትካል እንታይ ዝደሊ ደቂ ኣንስትዮ ጓል ኣንስተይቲ ነራታ ፕረዚደንት ከይትወርድ ካብ ስልጣን ኢሎማ ኣብ ስልጣን ኣይወርድን ኢላ ነራ ኣብ ካልእ ሃገራት ከ እንታይ እዮም ዝብሉ ካብ ስልጣኑ ሙራድ ዝኣበየ ንምርጫ ዝኣበየ በራሒ እናበሉ እዮም ዝዝንጥሉ ኣብ ዩክሬን ምስ ተሰዓረት ዝደልይዎ ዲሞክራሲ ተተቀብልዎ ቀፅል ስቂልካ ኢሎም ኣለዉ መዓት ቢልዮናት ገንዘብ ይብዎ ኣለዉ ኣብ ሩሜንያ የማናይ ክንፊ ክዕወት ምስ ዘለየ ነቲ ምርጫ ካንስል ገይሮሞ ኣብ ጆርጂያ ንሶም ዘይደልይዎ ምስ ተዓወተ ነቲ ምርጫ ንምብልሻው ሰላማዊ ሰልፊ ክሳብ ኣብ ዝቐረባ ይቕፅል ኣሎ እዚ USAID ብምዕፃው ናይ ብሓቂ ዝተሓጎሰት ሃገር ተሎ ሩሜንያ እዚ ጆርጂያ ዝበሃል ሃንጋሪ ዝበሃል ስሎቫኪያ ዝበሃል ኤርትራ ብዙሓት ሃገራት ኣብ ኤርትራ ኣብዚ ደገ ዘሎ ሓደ ሰብ ከማን ኣብ ኮሜንት ፅሒፍለይ ነይሩ ተሪኹማ ነዚ ኤሪሳት ዝበሃል ዶ ኣሰናዶ ገለዶ መን እዩ ዝኸፍሎም ነዞም ሳተላይትስ ናቶም ተልካ እዚኦም እዮም እዞም ኢንዶመንት ፎር ዴሞክራሲ ብላብላ ዝበሃሉ ትካላት ዕልዋ መንግስቲ ንምግባር ረጂም ቸንጅ ንምግባር ዝሰርዑ ንሳቶም እዮም ዝኽፈሉ ስለዚ ኣሜሪካውያን ንዓና ሓልዮም ዘይኮኑ ጉዳዮም ገንዘቦም ኣበይ ይኸይድ ከም ዘሎ ክሓቱ ስለ ዝጀመሩ ተሓቂ ራይወዚ እጂ ዝኩሉ ገንዘብ እዚ ንሪኦ ፀናሕና ፖለቲካ ክኸውን ከሎ ፎክስ ኒውስ ናብቲ ፖለቲካዊ ኢንተርፊረንስ ዝገብሩ ኣየምፅዎን እዮም ስለምንታይ ጉዶም ስለ ዝወፅእ ንባዕሉ እቲ የማናይ ክንፊ ትበሃል ሜንስትሪም ሚድያ ኣካል ናይ ትውግን ዕግርግርን ረጂም ቸንጅን ስለ ዝኾነ ነቲ ጉድ ከውፅኦ ይደልን እዩ ንዓታቶም ዘገርም ዝብልዎ ዘለዉ ነዚ ትራንስጀንደር ዝበሃል ዘሎ DEI ዝበሃል ዘሎ ሴክስ ቼንጅ ከም ዝበሃል ዘሎ ወይ እውን ገለመለ ኣብዚታት ክንደይ ገንዘብ ንኣብነት ኣበይ ሃገር እዩ ኣብ ጓቴማላ ዝበሃል ናይ ላቲን ኣሜሪካ ፎር ሴክሽን ወዲ ነይሩ ናብ ጓል ንክቅየር ጓል ነራ ናብ ወዲ ንክትቅየር እዚ ናይ LGBT ዝበሃል 2 ሚልዮን ከም ዝኸፈለ በዚ ታሕቲ እውን እንተሪና ኣብ ኢጅፕት ከንታይ ገይሮም ቱሪዝም ንክሰፍሕ 6 ሚልዮን ኦኬ እዚ ናይ ቁጠባ ክትብል ትኽእል ኢኻ ኣብ ቪየትናም ዝበሃል ሃገር ፎር ኤሌክትሪክ ቪሄክልስ ኦኬ እዚ እውን ኤሌክትሪክ ቪሄክልስ ንኣሜሪካውያን ፀላለይ እዚ ምክንያቱ ንሳቶም ነዳዲ ክሸጡ ይደልዩ እቲ USAID ዝበሃል ድማ ኣንፃር ረብሓና ይኸይድ ኣሎ ናበሉ እዮም ዝዛረቡ ዘለዉ there is one thing ኣብዚ ኩነታት እዚ ነፍሲ ወከፍ ኤርትራዊ ከስተውዕለሉ ዝግባእ ክሳዕ ከምዚ ሎሚ ኣብዚ ሎሚ ደረጃ ከይተበፅሖ ከሎ ንብዙሕ ዓለም ዘታልልሉ ዝነበሩ እዚ ረድኤት ተባሂሉ ሽሙ ረድኤት እዩ ዝብል ብሓቂ ሳያ ብብልዎ ሓንጎልካ ንምጥምዛዝ እዩ ኤይድ ኣይኮነን እዚ እንታይ ዳ ፖለቲካዊ ኢንተርፊረንስ እዩ ፀገሙ ግን ካብ ናይ ኣሜሪካ ኣጀንዳ ወፅዩ ናብቶም ግሎባሊስትስ ናይ ዓለም ኣጀንዳ ዘለዎም ንዓለም ክንዝውራይና እናበሉ ዝኸዱ ናቶም ኣጀንዳ ከሳሲ ስለ ዝጀመረ እዩ እቲ ባእሲ ተፈጢሩ ዘሎ እምበር ብሓፈሻ እቲ ፀገም ካብኡ ይኮነን ዝብገስ ኣብዚ ሕጂ ስምዑ ከመይ ገይሮም ነቲ ኩነታት ይዛረብሉ Now, Marco Rubio, the Secretary of State, says there are a lot of good programs at USAID, but I don't expect any of those are what he's referring to. Absolutely, John. And I have been on USAID's case for years now, going back several years where I was trying to investigate the expenditures for humanitarian aid, primarily when it came to the war in Ukraine. And what my team and I encountered was absolute obstruction and lies coming out of USAID. They did everything possible to stop me from accessing their records. እንታይ ማለት ሕጂ ንነዊሕ እዋን እዚ ጉዳይ እዚ ደገ ንኸይወፅእ ከም ሕሱም ተኸላኺሉ እቲ ዲሞክራቲክ ፓርቲ ድዩ እቲ ኢንስቲትዩሽንስ እቲ ትካላት እቲ ስለያዊ መርበብ ብፍላይ CIA ኢልካ FBI እቲ ናሽናል NSA ዝብልዎ ኩሉ ንሳቶም ነዚ ጉዳይ እዚ ብጣዕሚ እዮም ዝጥቀምሉ ነይሮም ነቲ ረሳሕ ስራሕ ናቶም ሓደ ነዚ ጉዳይ እዚ ብዙሕ ዘቃልዕ ዝነበረ ኣይትፈርህን ዲኻ FBI ወይ CIA ገለ ከይጨውዩኻ ኢልዎሲ No, أنا FBI فرحان ولا CIA كم زفرحان زي USAID باليو معناته أوش أمريكا نترسح تكبارات ناي حماق كتكبار كجبرو تدليم FBI دي CIA بمنجدز USAID بال بإنجوتاتن قالن قصيرهم بويهم زجبرو معناته كركب سلزي كلتي حماق تكباراتهم بمبال جليس ونيرو حجي أبزيا نزي USAID حنسب عرفتيه به كاوز قدر كسمعكم سمعوزي سلامنتاي ኣብ ኣሜሪካ ኣብ ለውጢ ክመፅእ ከም ዝኽእል ብፍላይ እዚ ጉዳይ እዚ ክቕየር ከም ዝኽእል ቁሩብ ተስፋ ዘህበካ ኣብዚ ስምዑ President Trump for his trust and confidence in nominating me to serve our country as the Director of National Intelligence at a time when trust in the intelligence community, unfortunately, is at an all-time low. Chuck Schumer admitted a few years ago, quote, "You take on the intelligence community, they have 6 ways from Sunday at getting back at you." For too long, faulty, inadequate, or weaponized intelligence have led to costly failures and the undermining of our national security. زياتري وازلهم ቶልሲ ጋበርድ ትበሃል ናይቲ ኩሉ ስለያዊ መርበባት ናይ ኣሜሪካ ሓላፊት ናቱ ክትከውን ሓፂያ ዘላ ሕጂ ድማ ቀሪባላ
በቲ ሰነድ ኮንፈርም ንኽትከውን እዩ ዝበሃል ዘሎ እዚያ ሰብ እዚኣ ድማ ነቲ CIA FBI ኩሉ ትስለያዊ መርበባት ናይ ኣሜሪካ ካብ ረብሓ ናይ ህዝቢ ኣሜሪካን ናሽናል ኢንተረስት ናይ ኣሜሪካን ወፃኢ ንዓና ነቶም ትጋገዩ ኣለኹም ንዝብልዎም ንዓና ንኽቋፀርን ንዓና ንኸጥፍን ዓጢቑ ዝነበረ ትካል ስለ ዝኾነ ኮምፕሊት ክቕየር ክኽእል ኣለዎ ኢልና ኣብ ካልእ እንታይ ምሲልኩም ነይረ ሚኒስትሪ ጉዳያት ወፃኢ ናይ ኣሜሪካ ዘሎ ማርኮ ሩቢዮ ካብ ዶናልድ ትራምፕ ትእዛዝ ተዋሂብኒ ነዚ USAID ዝበሃል ዘሎ ዝኩሉ ኣብ ደገ ንቦ ዝነበርና ረድኤት ምስ ናይ ኣሜሪካ ረብሓ ቀጥታ ኣብ ናይ ኣሜሪካ ረብሓ ዘለዎ ጥራይ ክንጥቀመሉ ኢና ቀዳማይ ክንኣልዮ ኢና ኣድላይነት ኣለዎ ተይልና ድማ ትካል ናቱ ምስቲ ናትና ናሽናል ኢንተረስት ጥራይ ተቃኒዩ ከም ዝኸይድ እምበር ከም ድሌቱ ንዓንዳሩ ከይዱ ኣብ ሃገራት ንሕና ቀጥታዊ ረብሓ ዘይብልና ኢዱ ክእቱ ከም ዘይብሉ ክንገብሮ ኢና ኢሎም ነይሮም እቲ ስለያዊ መርበባት ናብ ካልእ ሃገራትና ኸደ ረጂም ቼንጅን ካልእን ዝምውልን ዘተግብርን ዝነበረ ድማ ሓላፊት ናቱ እንኮላይ ኣብ ሱርያ ዝተገበረ ኣብ ልዕሊ በሻር አልአሳድ ዝተገበረ ጌጋዩ ትብል ኣብ ልዕሊ ኣብ ዩክሬን አንጻር ፑቲን ዝተገበረ ኩናቱን ጌጋዩ ኢላ ተኣምን ሰብ ተገይራ ኣለና ሓላፊት ናይ ስለያ ናይ ኣሜሪካ ናይ ኩሉ ስለያዊ መርበባት ሓላፊት ንኽትከውን ይሓስይዋ ኣለዉ ስለዚ እዞም ሰባት እዚኣቶም ብሓልዮት ናይ ህዝቢ ዓለም ወይ ገለመለ ዘይኮነሲ ንረብሖም ክብሉ እቲ ዓንዳር ኣካይዳ ናይ ኣሜሪካ ዝነበረ ክግታእ ከም ዝኽእል ክገብሩ እዮም ወይ እውን እንተወሓደ ኣብ ዝመፅእ ዘሎ 4 ዓመት ኤርትራ ብዛዕባ ኤርትራ ይኹም ብዛዕባ ቀርኒ ኣፍሪቃ እውን ከይተዛረቡ ክሓልፎም ከም ዝኽእል እየ ዝግምት ኣነ የስ ክዛረቡ እዮም ጂኦፖለቲካ ስለ ዘሎ ቀይሕ ባሕሪ ባቤል መንደብ ድማ ልዕሊ ማንም ኣገዳስነት ስለ ዘሎ ብፍላይ ንእስራኤል ድማ እስራኤልን ግብፅን እቲ ቦታት የገድሰኒ ግን እቲ ዓንዳር ኣካይዳ እዚ ኩሉ ናይ ባይደን ስርዓት ኣብ ልዕሊ ኤርትራ ዝኽተሎ ዝነበረ ንኣብነት እንታይ እቲ ምክንያት ኢልካ ናቲንግ ስለምንታይ ንኤርትራ ከም ይገብርዋ ኣለዉ ኤርትራ እንታይ ስለ ዘጉደለትሎም ናቲንግ አይዲዮሎጂካሊ በሓሳብ ዶ ብግስግንጢር ዶ እናተባሃለ ዝግበር እምበር ኤርትራ ብትክክል አንጻሮም ስለ ዝኸደት ኣይኮነትን እንታይና ንርኢ ዘለና ሕጂ እቲ መንግስቲ እቲ ግሕምጥና ናቱ ኣብ ውሽጦም ስለ ዝተሰምዖም ንዑ ንምቕያር ኣብ ስለያዊ መርበባቶም ይኹን ኣብ ምክልኻል ናቶም ይኹን ኣብ ፎሬን ፖሊሲ ናቶም ይኹን ኣብ ኩሉ ደረጃ ዳግመ ግምት ይገብሩ ስለ ዘለው ዳግመ ግምት ክገብሩ ተጀሚሮም ወላ ሓንቲ ረብሓ ዘይብሉ አንጻር ሃገራት ዝኸድዎ ዘለው ዳግመ ግምት ክገብሩሉ እዮም ስለዚ ኤርትራ ኣብቲ ሊስታ ናይ ኣሜሪካ ከም ስጋት ንኣሜሪካ ወይ እውን ፀገም ትፈጥረላ ኣሜሪካ የላን ኤርትራዊ መንግስቲ ናይ ኤርትራ ዝኾነ ይኹን ንኣሜሪካ ዝፀባእ ዝገብሮ ነገር የብሉ ምናልባት ዘረባ ናይ ፕሬዚደንት ኢሳያስ ክህሉ ኸውን እዩ ካብኣ ሓሊፉ ግን ወላ እቲ ፕሬዚደንት ኢሳያስ ዛረቦ እንታይ ስለ ዝበደልና ክንዲ ፀገም ኣብ ልዕልና ዝወርድ ዘሎ እንታይ ስለ ዝገበርናኩም 80 ዓመት ሓንቲ ነገር ኣብ ረብሓኹም ኣብ ጉዳይኩም ኢድና ኢቲና ይንፈልጥና ነዛ ንእሽተይ ሃገርና ብኣኹም ንእሽተይ እያ ትመስል ንዓና ግን ዓባያ ነዛ ሃገርና ከነመሓድር ስለምንታይ ደይ ትገድፉና እዚኣ እታ ዘረባናት ካብዚያ ወፃኢ ኤርትራ አንጻር ኣሜሪካ ንኣሜሪካ ንክትጎድል ግብረ ሽበራ እዚኣ ከፍ ኢላ ወለ የለን ናቲንግ እቲ ሚድያ ንሃልኪ ኢሉ ዝጥቀመሉ እዩ ስለዚ ኩሉ እቲ ስለያዊ መርበባቱ ዳብል ቸክ ክግበር ዝተጀመረ ወላ ሓንቲ ገበን ዘይፈፀመ ሃገራት ኣብ ልዕሊየን ዝግበር ዝነበረ ኩነታት ክቕየር ከም ዝኽእል ተስፋ ኣለኒ ንእሽተይ ንስማዕያ ክመለስ ያብታ ርእሰይ Given freedoms enshrined in the Constitution. The American people elected Donald Trump as their president not once but twice, and yet the FBI and intelligence agencies were politicized by his opponents to undermine his presidency and falsely portray him as a puppet of Putin. Title I of FISA was used illegally to obtain a warrant to spy on Trump campaign advisor Carter Page, using a Clinton campaign-funded false dossier as their so-called evidence. Biden campaign advisor Tony Blinken was the impetus for the 51 former senior So, ከምዚ ትሪእዎ ዘለኹም ወላ ሓንቲ መትሓዚ ዘይብሉ እቲ ስለያዊ መርበብ ነዚ ዶናልድ ትራምፕ ከም ሕሱም ይፃብኦን ኩርኩር ናይ ፑቲን ከምዚ እናበለ ብዙሕ ከም ዘሳቀዮን እዚኣቶም ድማ እዞም ሕጂ ዝመርፆም ዘሎ ሰባት ድማ ኩሎም እቲ ሚድያ ይኹን እቲ ስለያዊ መርበባት ናይ ኣሜሪካ ንኸዳኽሞም ብዙሕ ዝፀዓረ ከም ዝኾነን ኣብዚ እዋን እዚ ድማ ህዝቢ ኣሜሪካ ንስኻትኩም ኢኹም ተድልዩና ኢሉ ስለ ዝመረፆም እቲ ቅድሚኦም ዝነበረ ዝገብሮ ዝነበረ ክኽተልዎ ይክእሉን እዮም ስለምንታይ ኣብ ነፍሶም እውን ስምብራ ዝገብረሎም ኣካይዳ ስለ ዝኾነ ንኻልእ እውን ዳግመ ግምት ክገብርዎ እዮም እንዳስዋይ ድማ ቁሩብ ተስፋ ዘለና እቲ ነገራት ክቕየር ከም ዝኽእል ኣብዚ ሕጂ ንመለስ ኣብታ ርእስና እቲ ናይ ስለያዊ መርበባት ናይ ኣሜሪካ ኣብ ካልእ ኣርእስቲ ክሽፍኖ ክፍትነ ብዓብዩ ሲኣዮም ይኹን ካልእ ኩላቶም ኣብ ዳብል ቼክ ክኾኑ ከም ዝኽእሉን እቲ ኣካይዳ ናይ ኣሜሪካ ድማ ብኻልእ ዓይኒ ክጥመት ከም ዝኽእል ኢና ንርኢ ዘለና ኣብዚኣ ጥራይ ስምዑ ሕጂ There's probably no entity in the government that is more of an entrenched power center of unelected bureaucrats with less accountability, less oversight than USAID. They funnel money to their cronies all over the world through a swampy network of NGOs, non-governmental organizations, and cutouts, including potentially some very troubling elements of focusing on things like regime change and destabilizing foreign countries. But ተረዲኦማና ስለዚ እዚ ኢሎን ማስክ ዝገብሮ ዘሎ ሓደ ካብቲ ዓንዳር ኣካይዳ ናይ ኣሜሪካ
ኣብ ናይ ወፃኢ ፖሊሲ ሬጂም ቼንጅ ክንቅይር እዚ ናብ ናይ ዶናልድ ትራምፕ ቺፍ ኦፍ ስታፍ ናቱ ምክትል እዩ ሓደ ካብቶም ልዑል ኣገዳስነት ዘለዎ ዶናልድ ትራምፕ ኣብ ቀዳማይ መርሕነት ናቱ ይኹን ክሳብ ሕጂ ኣብ ጎኒ ዶናልድ ትራምፕ ኣብ ቀረባ ናይ ዶናልድ ትራምፕ ዘሎ ይስምዕዎ እቲ ፖሊሲ ሽፍት ክገብር ከም ዝኽእል ንብሎ ዘለና Some very troubling elements of focusing on things like regime change and destabilizing foreign countries. But this is not about America's interests. Donald Trump is courageously restoring democracy. Article 2 of the executive branch vests all power by the Constitution. Sorry, Article 2 of the Constitution vests all power of the executive branch in a president. It's known as the vesting clause. It says the executive power shall be vested in a president. So እንታይ ኢና ንርኢ ዘለና ፕሬዚደንት ናይ ኣሜሪካ ዶናልድ ትራምፕ ነቲ ኣካይዳ ኣንዳር ኣካይዳ ሬጂም ቼንጅ ንረብሓ ናይ ኣሜሪካ ዘይኮነ ነቶም ግሎባሊስትስ ኣጀንዳ ናቶም ንኸሳልጥ ዝገብርዎ ዝነበሩ እዩ ኣብዚ ሕጂ እቲ ዲሞክራትስ ዝበሃል ዘሎ እንታይ ይገብር ኣሎ ስምዑ ሓደ ሰፊሕ ዝኾነ ካምፔይን ጀሚሩ ኣለሱ ንኣንጻር መን listen Elon Musk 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 كم تريوهم زلهم إيلون ماسك كبلو تسأليلهم يوم دونالد ترامب عرفت رقيبيو إيلون ماسك everywhere you go انتاي سلز قبريخي نتي بلشو ناناتهم أفقد حقرات كيدهم ذات هالي الوزن برو قودهم سلدوز زلي nothing else كل نقر قودهم يوز سلزلي حادا كابتهم نزقود زي كم زوز زلو زتفلته أبز سمعوها Elon Musk's political influence abroad, quote, insane, along with another word we can't repeat here. But what's your take on his political access and influence here in America right now? Well, Elon, his private sector work, has been very innovative, really fantastic. A lot of private sector people, when they get into government, they don't take the time necessarily to see what the good work is or why it's structured the way it is. Partners with USAID on nutrition and getting vaccines out, and there's incredible people. They're not actually worms that work there. So hopefully we'll get some of that work back in shape. In fact, if we don't, I'm a little worried. So comes to وزلهم بيل جيتس بزعبا دك سباتن بزعبا كتابتاتن بزعبا فاكسين سلسلة جنقة أب أفريقيا دمانة تكونتات كم دليل تسعطلو زنبرة نسك إلا سلزخل زلو كم ماخرني لما ماسك دماكك أو متيلو we will see تكونتات جن كلاتهم تقول تبقى يرمين فليتهم مزلو The beauty of this new administration is that it forces you to learn about stuff that you didn't really want to. Like, I didn't know what a de minimis loophole was. It sounds like a cross stitch or something, but it's like a huge deal. It's a massive deal for small businesses because China ships 1.4 billion packages, through this loophole. Name and what the name tries to mislead you into. Please judge the deception of something by the name and what the name tries to mislead you into believing. U.S. aid is not about aid any more than the Marx Brothers wrote the Communist Manifesto. USAID ዝበሃል ኣብ ኣሜሪካ mainstream ኩሉ ትጉዶም ትዝረብ ጀሚሩ ኣሎ and this is a good thing ምክንያቱ መጠን ብዙሕ ውሽጢ ከኣቱ ምስ ጀመሩ መጠኑ ክንምንታይ ሓደገኛ ኣካይዳ ይኸዱ ከም ዝነበሩን ህዝብታት ናይ ዓለም ኣንጻር ኣሜሪካ ብዙሕ ድብልዎ ዝነበሩ ካብ ዜሮ ተበጊሶም ከም ዘይኮኑን እኹል ምክንያት ከም ዝነበሮም ኢና ንርኢ ዘለና ኦኬ ናብ ቻይና ንስገር ንሽተይ ሽፍት ጌርና ክምለስ ኢና ኣብዛ ርእሲ እዚ ብዙሕ ስለ ዘለኒ As he said, there's a twist in the tariff war, a pause for Canada and Mexico, but no respite for China. And China is fighting back in two ways. One is retaliatory tariffs, and the second is investigating U.S. companies. Listen to this. The State Council Tariff Commission issued an announcement today stating that, starting from February 10th, 2025, additional tariffs will be imposed on certain imported goods originating from the United States. Specifically, a 15% tariff will be applied to coal, liquefied natural gas, and a 10% tariff will be imposed on crude oil, agricultural machinery, large displacement vehicles, and pickup trucks. That's China's tit-for-tat move. So, ni after na nigdu kuinat kana tuhalana ቻይና ንመንግስቲ ኣሜሪካ ግብረ መልሲ ትቦ ከም ዘላ ታሪፍስ ክትገብር ኮንካ ታሪፍስ ክንገብር ፀገም የብልናን ኣብቲ ንስኻ ንዶናልድ ትራምፕ ድማ ብቐጥታ ቀረባናቱ ነዳዲ ብዙሕ ከውፅን ብዙሕ ክሸይጥን ኣብ ዘልየሉ ዘሎ ኤግዛክትሊ ኣብተን ንዶናልድ ትራምፕን ሪፐብሊካንን ክሓርማ ዝኽእላ መሪፆም ኣብ ኣህሪሞም ኣለው እቲ ጉዳይ ድማ ቻይና ኢዝ ናት ባኪንግ ዳውን ፈሪሃ ከም ይኮነን
دونالد ترامب 10% ኢሉ ኣሎ ንሳቶም ድማ 15% ሓሊፎም እዮም ዝሃርሙ ዘለዉ That's China's tit-for-tat move, but the tariffs won't come into effect immediately. China has given the US time till Monday, February 10th. Time to think. 6 days for President Trump to change his mind. So while Beijing wants to project strength, it is also hoping for a compromise. In multiple statements, China has said that it is ready to negotiate. Meet us halfway. That is the message from Beijing. The message from Beijing to Washington. So the door is open for Trump. If he wants a deal, this is his chance. Reports say US President Trump and China's President Xi Jinping. ብሓፈሻ ቻይና ክንሰማማዕ ድልዋቲና ዕድል ሂብና ካለና ንዝተወሰነ መዓልታት ክትሓስበሉ ነዚ ጉዳይ እዚ ሓሲብካ እንተኣተኻሉ ፅቡቅ እዩ እንተደየለ ግን we are ready to face you እዮም ዝብልዎ ዘለዉ ኣብዚ እውን ሓንቲ ሪፖርት ርየ ነይረ is to impose tariffs on U.S. imports, including crude oil and coal. The measures are in retaliation for tariffs levied by President Donald Trump, which have just come into force against Beijing. But Trump has suspended action against Mexico and Canada for 30 days in return for border security concessions. ሕጂ እንታይ ኢና ንርኢ ዘለና ኣንጻር ቻይና ዶናልድ ትራምፕ ክገብሮ ዝኽእል ንሪኦ ኣለና ቻይና ግን ግብረ መልሲ ክብዎ እዮም እዚ ጉዳይ እዚ ናብ ገለ ኩነታት ክኸይድ እዩ ንቁጠባ ናይ ዓለም ድማ ልዑል ኣገዳስነት ዘለዎ ይክኸውን ኩልና ድማ ብቐረባ ክንከታተሎ ክንፍትና because this is a very important ቁጠባ ናይ ዓለም እዚኦም ኣርስታት እዚኣቶም ዝያዳ ዝፀልዎን ዝትንክፍዎን ስለ ዝኾኑ ንሕና ብቐረባ ክንከታተሎ ክንፍትን ኢና ነቲ ዘሎ ኩነታት ድማ ሪፖርት ክገብረልኩም ክፍትን እየ ሕጂ ናብ ኣፍሪካ ከይሰገርኩ ከለኹ just one topic and then we are going to go to Africa and my next topic is this one. This way to get a clear view of where Bitcoin is going over the next 5 years is take a look at the last 5. Right? The last 5, Bitcoin has been an outsider in the finance business, becoming closer and closer and closer. Right now, there's an ETF just starting to go a little bit mainstream, maybe a toe in the water of mainstream, but banks still can't clear it. ዝትሪእዎ ዘለኹም እቲ ቀደም ዝተዛረበ ቪድዮ ብዛዕባ ቢትኮይን ብዛዕባ ክሪፕቶ ይዛረብ ኣሎ ኖርማል ሰብ ከሎ ሂዘ ሚሊዮኔር ኦር ቢሊዮኔር እዩ ሕጂ ግን እንታይ ኮይኑ ኣሎ ሚኒስተር ኮመርስ ሚኒስተር ናይ ቁጠባ ናይ ኣሜሪካ ኮይኑ ኣሎ እንታይ ብለኩም ኣለኹ this crypto thing is going to be ላዕሊ ገፁ ክኸይድ እዩ ካብ ሕጂ ነግረኩም ኣለና ተጠቐሙሉ እቲ ዕድል ምክንያቱ ሓንቲ ምክሪ ክበኩም እየ ድሕሪኡ ቀልጢፈ ክሓልፍ እየ ብዙሕ ግዜ ዛረብ ቀፃሊ መዘከርታ ንነዊሕ ጉዕዞ ንክትከዱ ሎንግ ተርም ስትራቴጂ ንክህሉ ክሕግዝ ዝኽእል ዝበልክዎ ትሕዝቶ እየ ዝበኩም ዘለኹ ኣብ ሾርት ተርም ኤኒባዲ ከንሰይ ዝኾነ ሰብ ዝኾነ ክብለኩም ይኽእል እዩ ኣብ ሎንግ ተርም ግን ውፅኢት ከምፃልኩም ዝኽእል ሓሳባትን ምክርን ክበኩም እየ ዝፍትን ዘለኹ ቴክ ኣድቫንቴጅ ኦፍ ኢት እዚያ ስምዑ ሕጂ First millionaire in your family, here are my 3 best tips to help you achieve it. Number 1, when your friends invite you for a night out, don't go. Save your money instead. Number 2, when you're tempted to watch some Netflix, stop yourself and instead work on a side hustle. Number 3, when you want to buy designer gear just to show off, don't do it. Instead, invest in ኣብ ስድራ ቤትካ ኣብ ዓለይትካ ቀዳማይ ሚልዮነር ክትከውን ተደሊኻ ቀልል ዝበላ ምክሪ ይበኩም ኣሎ ነዚኦም ሰባት እዚኣቶም ተሰሚዕካ ጥራይ ነዚ ምክሪ እዚ ተሰሚዕካ ክትዕወት ትኽእል ቁፅሪ ሓደ ደገደገ ንዓናይ ኣብ ክለብ ከይድ ንዓናይ ባር ንዓናይ ከም ዝናበሉ ገንዘብካ ንክትብትን ዝነግሩካ ሰባት ኖ ኣይከይድኒ ኣነስ ከዋህለልየ ቁጠባ ናተይ ክዕብየ በሎም ኢሉ ይመክረካ ኣሎ ሓደ ቢልዮነር ስድራ ሰብኣዩ ካልኣይ ኣብ ኔትፍሊክስን ኣብ ካልእ ሳብስክሪፕሽንን ጌርካ ወርሓዊ ገንዘብ ከምዓተ ጥፊ ዘለካ ካንስል ግበሮ እቲ ገንዘብ ኣየድልየካን እያ ክንዱ ግዜኻ ተማሃረሉን ተጠቀመሉን ይብለካ ኣሎ ሓድሽ ኮርስ ሓድሽ ሃስል ጀምር ሳልሳይ ድማ ኣብ ዲዛይነር ፋሽን ዝኾነ ክዳን ናይ በዓል ገለመለን ገለን ካብ ትኽደን ነቲ ገንዘብ ኣብ ስታክ ማርኬት ከምኡውን ኣብ ክሪፕቶ ኣብ ሪል ስቴት ኣብ ዝኾነ ኢንቨስት ግበሮ and this is going to change your life እናበለ ይመክረና ኣሎ ነዛ ምክሪ እዚኣ ሰሚዑ ዝጥቀም ኣብ ሂወቱ ለውጢ ከምፅኡ እንተደየለ ድማ ኩነታት ክቕየር እዩ let's go back to ክልተን ሕጂ ናብ ኣፍሪካ ገፀይ ክሰግር ስለ ዝኾንኩ ኣገዳስነት ዘለዎ ሓበሬታ ክበኩም እየ ካብቲ ንሰምዖ ፀናሕና ቁርብ ፍልይ ዝበለየ ግን This is for entertainment purposes only. We should be celebrating the shutdown of US aid. I know it's going to affect 44,000 guys in Kenya. Most of them are these briefcase NGOs and these Jungus who have come here to live a best life and changed Nairobi into the nightmare that it is. 350,000 Kenyans, sadly, will also be indirectly affected. But these were the guys. So, እንታይና ንሰምዕ ዘለና እዚ ጉዕዞ ናይ US aid ምዕፃው ናቱ
ምክንያቱ ኣርየኩም ነይረ እንታይ ክግበር ምዃኑ እንታይ ይሕሰብ ከም ዘሎ እንታይ ይኽየድ ከም ዘሎ ኣርየኩም ነይረ እንታይ ኣርየኩም ነይረ ኣብ ዝሓለፈ ንእሽተይ ሪናያ ዝነበርና እቲ ውሳነ ድማ ዓብዪ ኣስተዋፅኦ ዘለዎ ኣብ ዞባና ክኸውን ምዃኑ ነገርኩኹም ኣብዚ ቀረባ እዋን ብመርሕነት ናይ ማርኮ ሩቢዮ ሚኒስትሪ ጉዳያት ወፃኢ ናይ ኣሜሪካ USAID ብምሉእ ሰራሕተኛታት ናቱ ኣብ ዓለም ዘለው ጠጠው ከብሎም ምዃኑን ውሑዳት ሰራሕተኛታት ነቲ ትራንዚሽን ካብን ናብን ንምቕያር ክመፁ ምዃኖም እሶም ጥራይ ክተርፉ ምዃኖም ዝበዝሑ ግን ካብ ስርሖም ክወፁ እዮም ኣበዮም ዘለው እዞም ሰራሕተኛታት እዚኣቶም ከ ኣብ ኬንያ shutdown to cost Kenya over 350,000 jobs ልዕሊ 350,000 ስራሕ ብዝተፈላለየ መንገዲ ምስ USAID ዝበሃል ምትሕሓዝ ዘለዎም ክኾኑ ከለዉ ዳይሬክትሊ ቀጥታ ምስ ዝተሓሓዙ ድማ 44,000 ሰራሕተኛታት ካብ ስርሖም ጠጠው ክብሉ እዮም 44,000 ኢማጂን ኣብ ክንዲ ምንታይ እቲ ኤንጂኦ ዝበሃል ኣብ ሰራውር ናይ ኬንያ ኣትዩ ከም ዘሎ ሓደ ትካል ኢና ንርኢ ዘለና ናይ ኤሮፓ ትካል ኣሎ ናይ ጃፓን ትካል ኣሎ ኤሮፓ ሙሉእ ንብላ ኣለና ነናቶም ሃገር ካወሰዶም ክንዲ ምንታይ ዘን ሃገራት ኢደን ኢትዮም ንብላ ኣለዉ ኖ ወንደር ኣብ ጀርመን ኣብ ኬንያ ሓደ ካብቲ ዝበዝሕ ህዝቢ ዝእውየሉ ኣርእሲ እንተለታ እዩ ብልሽውና እዞም ሰባት እዚኣቶም ኣብ ኬንያ ኣብ ናይሮቢ መፅኦም ኣብ ዝተፈላለዩ ኦፊሳት ይሰርሑ ነቲ ገዛውቲ ሒዞም መስሎ ዘሎ ገዛ ክራይን ገለመለን ከቢሩ እቲ መናብሮ ነቲ ህዝቢ ከፍይዎ ሰላማዊ ሰልፊ ዝገብር ዘሎ ካብ ዜሮ ተበጊሱ ይኮነን እናበሉ እዮም ዝዛረቡ ዘለው ኤንጂኦ ማለት ሓንቲ ዘረባ ነይራ ብኤርትራ ከለና ንጥቀመላ ዘለና እንታይ ማለት እዩ ኤንጂኦ ናን ገቨርንመንት ኦርጋናይዜሽንስ ክበሃል ከሎ ካልኦት ሰባት ለባማ ድማ እንታይ ኢሎማ ናቲንግ ጎይንግ ኦን ወላ ሓንቲ ዘይግበረሉ ትካል ዝብል ቃል ይቦሞ ነይሮም nothing going on ዝብል ከምኡ ክበሃል ሰምዕ ነይራ ኣብቲ ግዜ እቲ ኣነ ብኤርትራ ከለኹ እዩ ሓቂ ድማ ካብ ዜሮ ዝተበገሰ ኣይኮነን ስምዕዋ ሕጅብዚ ተመሳሳሊ ርእሲ ድማ ኣብ ኢትዮጵያ ክበኩም እየ to introduce all kinds of programs because the USAID was a military tool to control African nations using soft power. That's why you used to see you're getting US aid and then you also have to implement the LGNNA. You know what I mean? So this revolution is here. These were the gatekeepers that didn't want Kenya to change. خالا زراربا USAID بتدقاقا مخمل سمع زلنا رد ايت ايكونن وتهدراو مسارحيو بتانكن مدفعن متيخا زيكونه نتزبع وشتو كم تنسخات دليو نخون لحلوح نخون برسولو باو ندي كالي نختوتو نكينيا بيلا جيروم حيزو ما خمز نبرو سلازي كلهم زم بزي جنزب زخفلو زنبرو كاب سرحهم تتوكو بليم تهاجر انتاك تكوني وي ولسي حدا كابيو نزي عينة ملغتات الى ماسك شير قبرو لابيكس بزوح سد ما يسمع له حدا كينيا جن زيت راي كونن شجراب زوان زي قال ايدما انتس مزز تحاحزي ولا بخالق And our last story is from Kenya, where a major cyber attack has exposed President William Ruto and former President Uhuru Kenyatta family business dealings. Now, the attack targeted Kenya's Business Registration Services, or the BRS. It is one of the most data-rich organizations in the Kenyan government. The organization holds data on all registered companies, their registered owners, beneficiaries. So, ab Kenya had agadasi fili zibale cyber attack zibalo madkati neti ኣገዳሲ ሓበሬታ ካብቲ ናይ ሃገር ናብ ህዝቢ ከም ዝወፅእ ገይርዎ ኣሎ እዚ ከዓ ፕሬዚደንት ናይ ኬንያ ዘሎን ቅድሚ ዝነበረ ፕሬዚደንት ናይ ኬንያ ኡሁሩ ኬንያታ ከምኡ ድማ ዊልያም ሩቶ ክልቲኦም ቁጠባዊ ምትእስሳር ናቶም ብልሽውና ናቶም ዝገልፅ ሓበሬታ ደገወፂ ኣሎ ድሮ እቲ ህዝቢ ብብልሽውና ብምትላልን ዝነብር መንግስቲ ኢሎም እናተዛረቡሞን ኣብ ጎደናታት ወፂኦም ሰፊሕ ሰላማዊ ሰልፊ ገብሩ ነይሮም ሕጂ ድማ ነቲ ዝሓስብዎን ዝግምትዎን ዝነበሩ ዘራጉድ ሓበሬታ ንግዳም ወፂ ኢሎም ዊልያም ሩቶ ኣይጣዕሞን ኣሎ ኣብ ኬንያ ግን ዊልያም ሩቶ ጥራይ ኣይኮነን ዝሕመየሉ ቅድሚ ዝነበረ ሲስተም ብምሉእ ከምኡ እዩ ንሪኦ ዘለና ኩነታት ዝናይ USAID ተወሳኺካሉ እቲ ኩነታት መመሊሱ እናተበላሸወ መመሊሱ እናናሃረ መመሊሱ መልክዓቱ እናቀየረ ዝኸይድ ዘሎ ኢና ንርኢ ዘለና ዶናልድ ትራምፕ ሓሳቡ ቀይሩ ነዚ USAID ዝበሃል ዘሎ ንድሕሪት ይመልሶ ደኸውን ኣብቲ ናይ ቀደም ቦቱ ይቕይሮ ደኸውን ኢሉ ዝሓስብ ሰብ ክህሉ ይኽእል እዩ ናው ዶናልድ ትራምፕ ኣይኮነን ንዑ ክመልስ ካብኡ ዝገደደ ስጉምቲ ወሲዱ ዘሎ ኣብዚ ስምዕዎ ምዝያ ናትና ስለተሓሓዝ እዚ Next up, in light of numerous actions taken by a number of bodies of the United Nations which exhibited deep anti-American bias, we have an executive order prepared for your attention that would withdraw the United States from the UN Human Rights Council, would withdraw the United States from the UNRWA, which is a refugee organization, and would also review American involvement in UNESCO, which is also exhibited.
President Donald Trump حدش executive power ወይ ውን executive ትእዛዝ ኣመሓላሊፉ ኣሎ ንሱ ድማ ንኣሜሪካ ኣብ ዝሓለፈ ካብ ውድብ ጥዕና ዓለም ስሒብዋ ኣሎ ኢልና ነርና ሕጂ ድማ ኣካላት ናይ UN ዝኾኑ ንኣብነት እቲ human rights ቀዳማይን ልዕሊ ኩሉን ፀላኢ ናይ ኤርትራ ማለት እዩ ናይ ኤርትራ 10 ግዜ ዝኸሳዕ human rights violation blah blah እቲ human rights council ዝበሃል ንሱ እዩ ኣሜሪካ ካብዚ ጉዳይ እዚ ክትወፅያ ስለምታይ ንእስራኤል ስለ ዝኸሰስዋ ኣብ ልዕሊ እስራኤል ስጉምቲ ስለ ዝወሰዱ and guess what ኣሜሪካ ነዚ ትካል እዚ እናተጠቀመት እያ ንኤርትራ 10 ግዜ በገዳ ትገብራ ነይራ this is going to be I don't know exactly ሕጂ እንታይ ዓይነት ውፅኢት ክመፅእ እዩ ወይ ኣብ ዝቐረባ እንታይ ዓይነት ውፅኢት ክመፅእ እዩ ኣይፈልጥን እየ but this is a major thing ዶናልድ ትራምፕ ብምሉእ እቲ ኢንተርናሽናል ኦርደር ዝበሃል ዝነበረ ዓለም ለኻዊ ሕግታትን ገለን ዝነበረ ንኣሜሪካ ካብኡ ይስዕባ ኣሎ እቲ ramification ወይ እውን ካብዚ ጉዳይ እዚ ክመፅእ ዝኽእል ኩነታት ድማ ንክትግምቶ ከማን ከቢድ እዩ ምክንያቱ ኩሎም ዞም ትካላት UN ድዩ Human Rights Council ድዩ ንኣብነት Human Rights Council ኣብቲ ኤንጂኦታት ናብቶም ትሰርሕ ሰጭሮም 10 ግዜ ብዛዕባ Human Rights ገለመለ who is paying these people the same people ካብ ዓለም ኣሜሪካ ብዙሕ ፋንዲ ድመፅእ ነይራ ኣብዚ እሱ ድማ ቻነልት ኮይኑ ንነፍሲ ወከፍ ሃገር ነቶም Human Rights Activists ገለመለ ናይ ዲሞክራሲ ዶ ናይ ገለዶ ተባሂሎም ብኤንጂኦታት ዝኽፈሉ ዝነበሩ እቲ ገንዘብ ኩሉ ክነቅፅ እዩ ምክንያቱ ሓደ ካብቲ ነዞም ኤንጂኦታት ዓብይ ኣስተዋፅኦ ዝነበረ ኢንፋክት በዓል BBC CNN እውን እንትኾነ ብዙሕ ገንዘብ ካብዚ ናይ USAID ዝበሃል ዝነበረ ይመፅኦም ከም ዝነበረ ኢና ንርኢ ክትርእይዎ ኢኹም እቲ ኩነታት ከመይ ኢሉ እናነቐፃ ክኸይድ ከም ዝኽእልን ልዕሊ ኩሉ ድማ ኣሜሪካ ነዞም ኩሎም ትካላት ከም ኣፅዋርያ ትጥቀመሎም ነይራ ኣሜሪካ ኣንፃር እስራኤል ክሰርሑ ስለ ዝጀመሩ እዞም ትካላት ኣሜሪካ ትገድፎም ኣላ ቦታ ናይ ኣሜሪካ ተኪዩ መን ከምኡ ክዝውሮም ዝኽእል we don't know ስለዚ ኣብቲ ትካል እቲ ብናይ ኣሜሪካ ትእዛዝ ዝኸይድ ስለ ዝነበረ ኣሜሪካ ንነብሳ ክትብል ትወፅእ ኣላ ንዓለምና ድማ ብፍላይ ኣብ ነፍሰን ተመርኩሰን ዝኸዳ ከም ኤርትራ ጽቡቕ ዜና ጥራይ ክኸውን anti-American bias. More generally, the executive order calls for a review of American involvement and funding in the UN in light of the wild disparities in levels of funding among different countries. So I've always felt that the UN has tremendous potential. It's not living up to that potential right now. It really isn't, hasn't for a long time. It has, there are great hopes for it, but it's not being well run, to be honest. So UN ድማ ብምሉእ እቲ ናይ UN ትካላት ዶናልድ ትራምፕ ኣንጻሩ ክኸይድ ይፍትን ኣሎ እዚ ድማ ንዓለምና ፅቡቅ ከይከውን ይኽእል እዩ ኩሎም ዞም ትካላት ግን ንኤርትራ ዝጎድእዋ ትካላት ስለ ዝኾኑ I have no problem ምናልባት እቲ UNDP ዝገብሮ ዘሎ ስራሕ ክዝሕል ይኽእል ገለገለ ክትብሉ እንትኽእሉ ኢኹም ካብቲ ዝገበርዎ ኣበርክቶ ኣብ ልዕሊ ኤርትራ ዘውረድዎ ሓደጋ ስለ ዝበዝሕ እዚ ትካላት ናይ UN ኣሜሪካን ተወፂኣቶ ባይ ዘ ወይ ኣሜሪካን ተወፂኣቶ እቲ ትካል ፈርስ ማለት ኣይኮነን ኣሜሪካን ተወፂኣቶ ግን ትኽክለኛ ስርሑ ክሰርሕ ይኽእል ምክንያቱ ኣሜሪካ ታዛ ዓብየት ሓደጋ ንዓለምና ስለ ዝኾነት ነቲ ኩሉ ትካላት ድማ ኣነ ገንዘብ ዝበዝሐ ገንዘብ ኣነ ዝህብ ናበለት ከም ኣፅዋር ትጥቀመሉ ስለ ዝነበረት ኣሜሪካ እንተተኣልያትሉ ሜይ ብትኽክለኛ ስርሑ ንክሰርሕ እውን ዕድል ይረክብ ኸውን ዝብል እምነት ኣለኒ እዚ ሓደ እዩ ሕጂ ናብ ዞባና ንመለስ ብክልተ ወገን ክንርዮ ኢና Expanding influence in Africa. Kenya deal part of a wider strategy in the Horn. Egypt's recent signing of 12 agreements with Kenya is more than just a bilateral economic move. It is a part of Cairo's border strategy to expand its influence across Africa, particularly in the Horn of Africa. Under President Abdel Fattah al-Sisi, Egypt has been strengthening its diplomatic and economic footprint in the region, engaging not just with Kenya, but also with Somalia, Eritrea, and Ethiopia. This latest deal ግብፂ ኣብ ሰፊሕ ዝኾነ ስትራቴጂካዊ ምንቅስቃስ ከም እትርከብ እዮም ዝነብሩ ዘለዉ እዚ ሪፖርት እዚ ናይ ኢትዮጵያ ሪፖርት እዩ ገለ ናይ ኢትዮጵያ ዘውፅዎ እዩ ክሳዕ ክንደይ ኣነ ኣብዚ ቻነለይ ቀፃሊ እየ ዝነገረኩም ግን መዘኻኸሪ ክኾነና ግብፂ ነዚ ናይ ዶናልድ ትራምፕ ምምፃእ ንሱ ምስ መፀ ኢኮኖሚክ ስራሕ ክጅምሩ ሓሲቦም ነይሮም ብምሉእ እቲ ስራሕ ቅድሚኡ ክግበር ዝኽእል ዶናልድ ትራምፕ ምፅኡ ኢሉ ክሕግዞም እንተኮይኑ ንኩሉ ነገር ክቕይረሎም ኣይክልኒ እዩ ነቲ ግራውንድ ወርክ በሃል ነቲ ዲፕሎማስያዊ استراتيجيكاو مدلاوات بكل جيرهم مريرهم مس إيرترا استراتيجيكاو ركب جيرهم مس سوماليا استراتيجيكاو ركب جيرهم السودان بإيدوميا كينيا تترف نيرا تازا عبيت هاجر مس كينيا دما استراتيجيكاوي بارتنرشيب تفراري ما مالو إذا مالت أبي أحمد is standing alone بين قدميون مس دبوب السودان ناي ديفنس ناي مكلخال استراتيجيكاو سممع جيرهم نيرهم بكايرو سلازي أبت زوباتي تونكو عاب سممع زي تفرارمو ناي جبتي نسدما إذا عبي مراحنا يتهاجر كالاي زعبي حلفنا يتهاجر أب كينيا أب كايرو أب بس جبت كراهب كم زغنيري نالنا درو أمونجو إثيوبيان جبت أنت فتير زلو أمونجو إثيوبيان جبت أنت فتير زلو كنت هذا ماري نالنا سلازي إذا قد عايزني ني أبي أحمد completely أب حدثك أجير والله so جبت أنا زخ قبر كله انتهي مفلوين نتعلو كتب له تغليهم بغلت أنا قر كريكمي دونالد ترامب نجبتي
ኣመና ኣብዚ ሕጂ ዘውፅኦ ዘሎ ፕላን ከም ዘድልይዎ ተዛሪቡ ነይሩ ስምዕዎ ኣብዚ Yeah, I would like to see Jordan. I'd like to see Egypt take some look. The Gaza thing has not worked. It's never worked. And I feel very differently about Gaza than a lot of people. I think they should get a good, fresh, beautiful piece of land, and we get some people to put up the money to build it and make it nice and make it habitable and enjoyable and make it a home. እንታይ ዝብል ዘሎ ነቲ ናይ ጋዛ ህዝቢ ካብ ወፂኡ ናብ ካልእ ክኸይድ ኣለዎ ክንብል ከለና ግብፅን ከም ድማ ጆርዳንን ክትሓባበሩና ኣለዎም ናይ ግድን ነዞም ሰባት እዚኣቶም ንምቕባል ይብል ኣለዉ ስለዚ ዶናልድ ትራምፕ ድማ ዝደልዮ ከይረኸበ ጠጠው ዝብል መራሒ ይኮነን ናው ደ ኩዌስችን ኢዝ እቲ ሕቶ ኣብ ክልተ ነገር እዩ ዝምቀል ግብፂ ኣይንቕበሎን ኢና ንፈለስጢማውያን ከነውፅእ ኣይንኽእልን ኢና እያ ትብል ዘላ ግን አልሲሲ ናይ ዶናልድ ትራምፕ ትእዛዝ ኖ ክብል ይኽእል ዶ እንድሕር ኢልካ እቲ መልሲ ኖ ክቕበሎ እዩ ፈቲዩ ድዩ ፀሊኡ ድዩ ክቕበሎ እዩ ካልኣይ ድማ ክቕበሎ እንተኮይኑ እንታይ ክሓትት ትኽእል ክልተ ነገራት ክንርኢ ኢና እስማዓዮ ንእሽተይ እሞ I don't know how they could want to stay. It's a demolition site. It's a pure demolition site. If we could find the right piece of land or numerous pieces of land and build them some really nice places with plenty of money in the area, that's for sure. I think that would be a lot better than going back to Gaza, which has had just decades and decades of death. እቶም ሰባት ኣይንኸይድን ኢና ኣብ ቦታ ኣብዚ ቦታ ንሃገርናይ ዓድናዩ ዓዲ ቦታትና ናብ ሓጎታትና ኣይንኸይድን ኢና እንተኢሎም ከዳ እንታይ ክትገብር ኢኸይለዎስ ተኾይኖም እዮም ከም ዝብሉ ኢልዎ ሕጂ ዘሎ ጋዛ መቃብር እዩ ድመስል ኣብ መቃብር ክነብር ዝደሊ ሰብ ድማ የለን ስለዚ ትክክለኛ ሓሳብን ኩነታትን ተፈጢርካሎም ሕራይ ዘይብልሉ ምክንያት የለን ስለዚ ሕራይ ከም ዝብሉስ ርግፀኛ ከም ዝኾነ ኮይኑ ይዛረብ ዘሎ ኦኬ እዚ ጉዳይ እዚ ግብፂ ክጥቀምሉ ከም ዝኽእሉ እናቶም ረብሓ ትሕቶ ንዶናልድ ትራምፕ ኖ ኣይንደልን ኢና ኣይንገብርና ክብሉ ኣይክእሉን እዮም ድሕሪ ኢልና እንታይ ክሓቱ ይኽእሉ እዩ ትሕቶ more than two, more than one, but you could have more than two, and you'd have people living. እንታይ ኢና ንርኢ ዘለና ዶናልድ ትራምፕ ንግብፂ ክደልያ ምዃኑን ብግምጣሉ ግብፂ ድማ ስትራቴጂካዊ ዕላማታት ናታ ንክትሃርም ክትጥቀመሉ ምዃና እዚ ነፍሲ ዝኻለ ካልኩሌሽን ኢና ንርኢ ዘለና ተደላይነት እንተለካ ኮይኑ ድሌትካ ንኽትረክብ ዝለዓለ ሓገዝ ከም ዘሎ ካብዛ ርእሲ ከይወፃና ከለና ሓንቲ ፖስት ርየ ነይረ ንሳ ድማ ድሮ መንግስቲ ኣሜሪካ ንግብፂ ፍሉይ ኣፅዋራት ንክትገዝእ ዕድል ይህባ ከም ዘሎ ንኣብነት እዚ ስቴት ዲፓርትመንት ናይ ኣሜሪካ ኣብ ዝሓለፈ እውን ኣፕሩቭ ገይሩሎም ነይሩ Egypt to purchase ENTPS 78 long range radar and Lockheed's fastest missile craft modernization ب1 ቢልዮን ዓበይቲን ረቂቕን ኣፅዋራት ናይ ኣሜሪካ ንክትገዝእ ይፍቀደላ ከም ዘሎን ስለዚ ግብፂ ኣብ ዘበነ ዶናልድ ትራምፕ ድሮ ብእዋኑ ገለ ካብተን ፍሉይ ወታደራዊ ሓገዝ ክረኽባ ዝግብአን ዝበለን ዶናልድ ትራምፕ ኣብቲ ፎሬን ፖሊሲ ናቱ ክትከውን ከላ ብዓብዩ ድማ እቲ ኩነታት ተደላይነት ናታ ነቲ ስትራቴጂ ናይ ዶናልድ ትራምፕ ልዑል ኣስተዋፅኦ ዘለዎ ሃገር እናኾነት ትመፅእ ኣላ ብግምጣሉ ኣብ ኢትዮጵያ ዘጋጥም ዘሎ ኩነታት ንጀምር ጤና ሚኒስቴር በሲዲሲ እና ዩኤስኤይዲ ድጋፍ የተቀጠሩ ከ5000 በላይ ሰራተኞች ውል እንዲቋረጥ መመሪያ ሰጠ። ጤና ሚኒስቴር ከአሜሪካ መንግስት በሲዲሲ ወይንም ዩኤስኤይዲ አማካኝነት በተገኘ የበጀት ድጋፍ የሚከናወን ማንኛውም ስራም ሆነ ክፍያ እንደ አውሮፓውያኑ አቆጣጠር ከጃንዋሪ 24 ቀን 2025 ጀምሮ እንዲቋረጥ ማሳሰቢያ እንደደረሰው ገልጿል። በጤና ሚኒስቴር ዴኤታው ዶክተር የሚከናወን ማንኛውም ስራም አውሮፓውያኑ አቆጣጠር ሰንታይና ንርኢ ዘለና ኣብዚ ኣቲ ዩኤስኤይድ ዝበሃል ትካል ዝህቦ ዝነበረ ብኡ ዝምወሉ ዝነበሩ ክሳብ 5000 ዝበፅሑ ሰራሕተኛታት ስርሖም ደው ክብል ምዃኑን ካብኡ ንላዕሊ ምዃኑ ክሳብ 5000 ዝኾኑ ሰራሕተኛታት ምስ ዩኤስኤይድ ዝተሓሓዝ ስራሕ ዝነበሮም ጠጠው ክብል ስርሖም መን ክኸፍሎም እንታይ እዮም ክሰርሑ እንታይ ክኸውን ስለዚ 5000 ኣብዚ ሕጂ ዘሎ ኩነታት ቀሊል ህዝቢ ይኮነ ናይ 5000 ፅቡቕ ደሞዝ ዝነበሮም የመንጆ እዮም እዚኦም መንጆ ማለት ኣብ ኢትዮጵያ ኣፍሪካ ዝበለፀ ደሞዝ እዩ ዝኽፈል ሰብ ስለዚ እዞም ትካል እዚኦም ጠጠው ምስ በሉ ኢንዳይሬክትሊ ኣብቲ ሃገር ዝፍጠር ሽግር ድማ ናበይ ገፁ ክኸይድ ከም ዝኽእል ንምግማቱ ከቢድ ኣይኮነን ኢትዮጵያ ኣብ ከምዚ ኩነታት ከላ ኩነታት ናታ ስትራቴጂ ናታ ኣካይዳ ናታ ክትቅይርን ኣተሓሳስባ ናታ ክትቅይርን ኢኻ ትፅበያ ምስ ከባቢኣ ድማ ሰላምን ርግኣትን ዘለዎ ኣካይዳ ክትመርፅ ኢኻ ትፅበያ ኦፍ ኮርስ ኖት ኢትዮጵያ ዝበሃል ሃገር ኣብዚ እዋን እዚ ኣብይ ኣሕመድ ዝገብሮ ዘሎ ኣካይዳ መንረ ንኩሉ ከተሓዘልኩም ክፍትን እየ let's start here መጀመርያ ኣብዚ ለንቀነ ዘሎ ኣብዛ ናይ ጥንታዊት ኢትዮጵያ መበቆል ጥራሕ ዘይኮነትስ ኣብ ናይ ሎሚ ኢትዮጵያ ማእገር ዝኾነት ክልል ኣብ ፅባሕ ስራሕ ዝጀምር ኩሉ ብኣካል ተረኺበ እዚ እቲ ትማሊ ዝብሎ ዝነበረ ዶናልድ ኣብይ ኣሕመድ ኦኬ ተወረደ አሁንም ሰዎች ሞቱ በ10 ሺዎች ሞተ ከዛ መንግስት ተኮነ የሆነ ዓመት ተቆየ
ከዛ ከመንግስትነት ተወረደ። አሁንም ሰዎች ሞቱ። ደምረህ ስታይ የ40 ምናምን አመቱ ልፋት ያስገኘው ውጤት ጎንደር መሄድ ህልም፣ አስመራ መሄድ ህልም ያደረገ እንጂ ጠብ የምትል ነገር ለትግራይ አላመጣም። ናስታት ክልተ ዓመታት ልዕሊ 1 ሚልዮን ህዝቢ ዝሃለቀሉ ኣብ ኩናት ትግራይ ልዑል ተሳትፎ ዝነበሮም ኣካላት ንትግራይ ንሕና ንፈልጠላ ክብሉ ይስምዑ ኣለዉ። ለበዋን ህዝቢ ትግራይ ብፍላይ ድማ ንልሂቅ ትግራይ ብዝብል ኣርእስቲ ኣብ ዘውፅአ ወግዓዊ መግለፂ ህዝቢ ትግራይ ካብ ተደጋጋሚ ኩናትን ጎንፅን ዝረኽቦ መኽሰብ ከምዘየለ ቀዳማይ ሚኒስትር ኣብይ ኣሕመድ ተሓሳሲቡሎም። ቀዳማይ ሚኒስትር ኣብይ ኣሕመድ ብወግዒ መራሒ ኢትዮጵያ ካብ ዝኾነ ኣብ ባይቶ ወከልቲ ህዝቢ ቃለ መሓላ ድሕሪ ምፍጻሙ ናብ ትግራይ መቐልቀሊዑ ህዝቢ ትግራይ ከም መራሒኡ ንምቕባል ግዜ ወሰደሉ ነይሩ። ብፍላይ ኣብቲ ፈለማ እኳ ደኣስ ብቋንቋይ ዝዛረብ መራሒ ረኺበ ሰት ሰምሃል ነስኒሱ ተቐቢልዎ። ብፍላይ እውን ህዝቢ ትግራይ ንኣስታት 20 ዓመታት ኣብ ኣይ ሰላማይ ኩናት ዕኒኒ እናበለ ሓሳረ መከሩ ይርእየሉ ብዝነበረ እዋን ቀዳማይ ሚኒስትር ኣብይ ኣሕመድ ጉዳይ ኢትዮ ኤርትራ ፈቲሑ ዶባት ከፊተን ህዝቢ ካብ ናብን ንግዲ ምስ ጀመረ መፂኻ ለይዶ ክፅበይካ ተባሂሉ እውን ተደሪፉሉ ተወዲስሉ ድማ ድሕሪ ሒደት ተዋርሕ ግን ኣብይ ኣሕመድ ኣብ ዝተፈላለዩ ግዛት ኣሜሪካ ብዝነበሩ መደረ 27 ዓመታት ብዙሕ ክፍኣት ዝተሰርሐሉ ናይ ብሓፈሻ ንኢትዮጵያ ንትጋሩ ሓደ መልእኽቲ ሰዲድሎም ኣሎ። ካብ ዝሓለፈ ታሪኽኩም ዘይትመሃሩ ይብሎም ኣሎ። እዚ ካብ ሓልዮትን ካብ ቅንዕናን ዝተበገሰ ዘይኮነ ኣብይ ኣሕመድ ዘለዎ ኩነታት ነነፍሱ ራዕራዒት ኢሉ ስለ ዘሎ ካብዚያ ዘላ ኩነታት ብኸመይ ክወፅእ ይኽእል፣ ካብዚያ ኣትያተ ዘላ ብፍላይ እቲ ኣብ ትግራይ ኣንጻሩ ተበጊሱ ዘሎ ሓይሊ ብኸመይ ክህድኦ ይኽእል፣ ብኸመይ ክቋፅሮ ይኽእል፣ ብኸመይ ቁርብቲ ለይ ትዕግስቲ ከም ዝህልዎ ክገብር ይኽእል ዝብል ካልኩሌሽን እዩ ዝወስድ ዘሎ። ኣብ ትግራይ ዘሎ እቲ ናይ ህወሓት ግንባር ኣንጻሩ ዝኸዶ ዘሎ መንገዲ ርዱእ እናኾነ እዩ ዝመፅእ ዘሎ። ንኣብይ ኣሕመድ ከጥቅዖ ከም ዝኽእል ይርድኦ ኣሎ። እቲ ኣካይዳ ድማ ንጹር እናኾነ ስለ ዝመፅእ ኣብይ ኣሕመድ መዋፅኦ ናቱ ክፈጥር ናይ ግድን እዩ። ኣብዚ ጉዳይ እዚ ድማ ኣብቲ ዞባቲ ምስ ዝኾነ ይኹን ኣላያንስ የብሉ ምስ ዝኾነ ይኹን ሓይሊ ምስ ኮይኑ ክሕግዞ ዝኽእል የለን። ካብቲ ዞባታት ንብላ ኣለና ሶማልያ ክትሕግዞ ይትኽእል እያ፣ ኣሙን የብላን ግን ኣብ ጎኑ ጠጠው ክትብላ ይትኽእል እያ። ኬንያ ወታደራዊ ሓይሊ ሂባ ንኣብይ ክትሕግዞ ትኽእል እያ ክንብል ኣይንኽእል ኢና። ምክንያቱ መርሕነት ናይ ኬንያ ንባዕሉ ኣብ ውሽጣዊ ዓዘቕቲ ዘሎ እዩ። ኪኑ ድማ ምስ ግብፂ ዝገበሮ ስትራቴጂካዊ ርክባት ንሪኦ ኣለና። ስለዚ ንመንግስቲ ኬንያ ኢትዮጵያን ግብፂ እንተሂብካዮ አንጻር ረብሓ ናይ ግብፂ ምስ ኢትዮጵያ ሰራዊት ሒዙ ክንቀሳቀስ ክእል እዩ ዝብል ካልኩሌሽን የብለይ ዓቕሚ እንተለዎ እውን ማለት እዩ። ምስቲ ኣሜሪካ ገዲፋቶ ዘላ ድማ ውሽጣዊ ፀገማቱ ቀዳምነት ክህልዎ እዩ። ምስ ኤርትራ ግብፂ ምስ ኤርትራ ዘለዎም ዝምድና ፅቡቅ ጌርና ፈሊጥና ኣለና። ጅቡቲ ለሰይ ኣብዚ ጅቡቲ ባዕሎም ክዛረብዎ ፀንሑ ድማ ኣብዚ ንስምዕ ኢትዮጵያውያንን ከመግደሏ ባሻገር አሁን ያወጣቸው መግለጫ ደግሞ የበለጠ ኢትዮጵያውያኑን አበሳጭቷል። ጎበዝ ሚጢጢዋ ጅቡቲ ምን ታመጣላችሁ ብላለች። ከሰሞኑ የኢትዮጵያ አየር ክልልን ጥሳ በመግባት ዘግናኝ የድሮን ጥቃት በመፈጸም ኢትዮጵያውያን አፋሮችን የፈጀችው ጅቡቲ ምን ታመጣላችሁ የሚመስል ንቀት የተሞላበት መግለጫ አውጥታለች። ጅቡቲ ወጥ ረገጠች። ኢትዮጵያውያንን በሐፈሻ ጅቡቲ ድማ ኤግዛክትሊ ከምኡ ኢላቶም ዲያበለቶም ግን ክሳብ ሕጂ ጅቡቲ እቲ ዝገበረቶም መጥቃዕቲ ኣብ ናይ ኣብ ክልል ዓፋር ዝፈፀመቶ መጥቃዕቲ ዝኾነ ይኹን ይቕረታ ወይ ውንጌላ ወይ ጌጋ ወይ ገለ ዝተዋሃበ የለን። ገለገሊኦም ከም በዓል ጀዋር መሓመድ ዝብልዎ ዘለዉ ግን ብፍቓድ ናይ ኣብይ ኣሕመድ ዝተፈፀመ ክኸውን ከም ዝኽእል እውን ይብሉ ኣለዉ። ብሓፈሻ እቲ ዲቤት ናብ ካሊና ንሪኦ ጅቡቲ ኣብ ጎኒ ኢትዮጵያ ኣብይ ኣሕመድ ክትከውን ትኽእል እያ ክትብል ኣይትኽእልን ኢኻ። ብፍላይ ነዚ ምሰማዕካ ጅቡቲ ጽቡቅ ክስምዖን ከም ዘይክል ኣብ ዝፍለጡ ሀገራችን ክፍል ስቲል ወደዚህ ምክንያቱም ለባህር በር ቅርብ መሆኑ ለቀይ ባህር ቅርብ መሆኑ እንግዲህ 1300 ኪሎ ሜትር የቀይ ባህርን ኮስት በተንም ብለው ቢሆን አፋሮች ይኖሩበታል። በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች። እንደዛ ተበትነው ግን የኢትዮጵያ ኬዝን ኢትዮጵያዊ ነኝ ካልክ በቂ ነው። እዚያ ዓሻ መሐመድ ትበሃል ከምቲ ሓቲ ሓላፊት ናይ መንግስቲ ኢትዮጵያ እያ። ተራ ሰብ ኣክቲቪስት ይኮነት ኣካል ናይቲ መንግስቲ እያ። ብዛዕባ ቀይ ባህር ናይ ኤርትራ እያ ትዛረብ ዘላ። ዓፋር ኣባና ስለ ዝቕመጡ ዘለዉ ዓፋር ኣብ ኢትዮጵያ ስለ ዘለዉ እቲ ባሕሪ ይምልከቶም እዩ። እቲ ዓፋር ዝበሃል ብፍሉይ ነቶም ኣብ ኢትዮጵያ ዘለዉ ጥራይ ዝምልከት ኮይኑ ዝስምዖም ስለምንታይ እዩ? ኦፍኮርስ እቶም ትግርኛ በኢትዮጵያ ዘለዉ ባሕርና ናይ ምልከት እዮም ዝብሉ እቶም ተጋሩ ማለት እየ። እቶም ዓፋር ካብንየው ከምኡ እንተበሉ እንታይ ዘገርም ኣለዎ? ሓደ ሕማም ስለ ዘለዎም እዩ። እቲ እውን ፍሉይነት ናቶም ንኢትዮጵያ ሓስቡላን እዮም።
ዓፋር ቶም ኣብ ኢትዮጵያ ዘለው ነቲ ቀይ ባሕር ወሲዶም ነፍሶም ዝኻል ሃገር ክኾኑ እዮም ዘልዩ ቶም ትግርኛ ብኤርትራ ኣብ ኢትዮጵያ ዘለው ነቲ ባሕሪ ኤርትራ ሓዊሶም ዓባይ ትግራይ ክገብሩ እዮም ዘልዩ ኣብ 4 ኪሎ ዘሎ መንግስቲ ድማ ንብሙሉእ ኤርትራ ወሲዱ ሓንቲ ሃገር ከቆም እዩ ዘልዩ every one of them ሕልምናቱ the same እዩ ኤርትራ መሬታን ባሕራን እምበር ንህዝባ ዘገድሶም ኣይኮነን እንተኽኢሎም ድማ ሓይሊ እንተረኺቦም ነቲ ህዝቢ ኣሓሒኖም ኣጥፍዮም ኣፅኒቶም ካብቲ ሃገር ዝያዳ ነዚ ክገብሮ ዝኽእል ድማ ኤሊት ናይ ትግራይ እዩ ምክንያቱ ፈቲኑ እዩ ናይ ኦሮሞ ኤሊት ደርጊ ዝገበረ ሪኢና ኢና ሃይለ ስላሴ ዝገበረ ሪኢና ኢና ትግራይ ድማ ህወሓት ማለት ተሓው ቀረባ ምስ ህዝቢ ኤርትራ ምስ ሰውራ ኤርትራ ብሓደ ኮይኑ ሰሪሑ ናጽነት ኣብ ኢትዮጵያ ኮፍ ዝበለ ገለመለ እቲ ዝኸፈ ኣንጻር ኤርትራ ዝፈተነ ድማ ንሱ ነይሩ እዚ ኩሉ ኤርትራ ወሪዳቱ ዘላ ሽግር እቲ መርሕነት ናይ ትግራይ ኣብ ኣዲስ ኣበባ ኣብ 4 ኪሎ ከሎ ዝፈጠሮ ኩነታት እዩ ነይሩ ድሕሪኦም ኦሮሞ መፅኦም ኣብ ስልጣን ኣገን ንሪኦ ኣለና እቲ ድራማ ሓይሊ ስለ ዝሰኣኑ እምበር ክገብርዎ ዝኽእሉ ድሌቶምን ባህጎምን እንታይ ምዃኑ ማንም ዝስዕቶ ኣይኮነን ሕጂ ኩሉ እዚ ናበይ ገፁ ይኮወስደና ዝኽእል ካብዚ እቲ ኩነታት ናበይ ክኸይድ ይኽእል ኤርትራ እኳ ሓንቲ ስጉምቲ ሓሊፋ ነቲ ኩነታቶም ፈሊጣቶ ነይራ እያ ለስገቱ ኣወል زي تدخيمهم ناتهم عفار مسناي أورومو كوش كتصنبرو أي كفقدونين أفدق بحري يدلين نالو عسبنا ما حزدما تانكن درون مسدادا يدلين ناني ناتهم عفر ناتنا عفر انتحويسنا يوم بغللو اتناتهم ناتنا قوين اللو مالتيو ويبل نزد ما أنا زحلف فيديوي كاب مدر عفار زفن نقولكم ودحاو بوي So كلتا سقمتي ወይ 10 سقمتي ንቕድሚት ሓሊፉ ዝሰርሕ መንግስቲ ኤርትራ ኣወል ኦፍ ኮርስ ካብ እቲ ኣብ ኤርትራ ነቲ ኣፍ ናይ ኤርትራ ፖለቲካዊ ኣካይዳ ናይ ኤርትራ ኣፍናቱ ወይ እውን እቲ እንሪኦ ዘለና ተግባርን ኣካይዳን ብመንገዲ ኣወል ኢና ሰሚዕናዮ ድሕሪ ማይ ናብ በዓቲ ድማ ኣብ ዓፈር እውን ዝኾነ ይኹን ኣላየንስ ዘይብሎም ዓሚ ምስሉይነት ዶ ባህልታት ናይ ኤርትራ ዶ ትሽዓተ ብሄራት ናበልካ ዶ ገለዶ ናበሉ ነቲ ብሄራት ክዝንጥሉን ከበላሽውን ዝውዓሉ ኣብቲ ድሕሪ ማይ ናብ በዓቲ ከም ዝብልዎ ኣብ ውዱእ ዘሎ ጌይም ኣትዮም መዋፅኡ ዘይፈልጡ ማኣትው ዘይፈልጡ ተልመድ ናይ ፖለቲካ ድማ ሪኢናዮም ኣለና እዚ ንመለስ ታይ ትብል ዳላ ዘስሙ ሱዳን እስከ ራስ ዱሜራ ባለው የአፋር ማህበረሰብ ውስጥ ኢትዮጵያዊነት ያለውን ክብር ያለው ነገር የለም ስለዚህ የድንበር ጠባቂነቱ ምን ያህል ጠንካራ እንደሆነ አሁንም ኢትዮጵያዊነት ትልቅ ክብር የሚሰጠው ጉዳይ ነው በዛ አካባቢ የባንዲራው ኬዝ እንዳለ ሆኖ ማለት ነው ይሄ የተባለው ዝም ብሎ አይደለም ግመል በጣም ለትግልና ለጠቅላላ አጠቃላይ ጉዳዮች የሚጠቀሙበት መሳሪያ የሚያዘዋውሩበት ምግብ የሚያዘዋውሩበት ራሳቸው ትራንስፖርት የሚሆኑበትም ስለሆነ ሁሉ ጊዜ እሱን ምልክት አድርገውለት በግመሎቹ ላይ የሚደረጉት ምልክቶች እንዳለ ሆነው ባንዲራው ግን የሀገራችንን እንትን ለመግለጽ የሚጠቀሙበት ስለሆነ ነው በጣም እንኳንኛ ሰዎች እንስሶችም ለማለት ነው እንግዲህ እንስሳም የኛም ባንዲራ ሪኮግናይዝ ማድረግ መቻሉን በትንሹ ጎጆአቸው ላይ አይታችሁ ከሆነ እንተ ትብል ዘላ እዚያ ከምቲ ልክዕሊት ናይ ኢትዮጵያ ኩሎም ሓደ እንዲዮም ካብ ሓንቲ ድስቲ ዝበቐሉ እንዲዮም ብሓፈሻ ሕልምናቶም ብዘይገድስ ካብ ሶማል ሓደ ኣብቲ መርሕነት ናይ ኣብ እንተኢትዮ እሞ ካብ ዓፋር ሓደ ናብ እንተኢትዮ እሞ ኩሉ ግዜ እቲ ዘእትውዎ ኣወልፂ ነጊሮም እዩ ንኣጀንዳ ከገልግሎም ዝኽእል እዩ ስለዚ እዚኣ ሰብ እዚኣ ኣብቲ መንግስቲ ኢትዮማ ዘለው ነቲ ኣጀንዳ ናይ ዓፋር ነዞም ሰባት እዚኣቶም ዞም ትሪቦም ፀናሕኩም ዓፋር ዝወሰድዎም ድማ ብዕላማ እዩ ነቲ ኣጀንዳ ናይ ዓፋር ታኦም ኮተሪፋ ዘላ ሳያ ምክንያቱ እቲ ናይ ትግራይ ጉዳይ ካብ ኢዱ ወፃኢ ስለ ዘሎ ኣብዚኣ እስከ ስምዕዎ ርዳውን ለንቀነ ሓንቲ ቪድዮ ትዘውር ኣላ ስምዕዎ ኣብዚ ርክባት ናይ ምግባር ፈተነታት ኣሎ ኣነ ብዝፈልጦ እቲ ከምኡ ዓይነት ሬክለስ ርክባት ህዝቢ ትግራይ ሓደጋ ዘእቱ እዩ ናይ ፌደራል ኤርትራ ዝገብሮ ድሌት መማልኢ መንእሰይ ትግራይ ከህግር አይደለም መንእሰይ ትግራይ መስዋዕትነት ከፍል ተኮይኑ ረብሓ ህዝቢ ትግራይ ከረጋግፅ ጥራሕ ሕወሓት ምስ ሻዕብያ ርክበት ትገብራላ ዝብል ጭምጭምታ ገና ሕወሓት ኣብቲ ናይ 64 መዓልታት ኣኺባ ናካየደት እናሃለወታ ብዝነበረ እዋን ዝጀመረ እዩ ድሕሪ ውዕሊ ፕሪቶርያ ምስ መንግስቲ ኢትዮጵያ ክቃደው ዘይከኣለ መንግስቲ ኤርትራ ምስ ሕወሓት ርክብ ንምግባር ኮነ ፀረ መንግስቲ ፌደራል ተመሊስካ ኣብ ዝፍጠር ህውከት ዝከኣሉ ክገብር ድሕሪት እውን ኣይበለን ኣብ መንጎ ሕወሓትን ሻዕብያን ዝግበር ርክብ ምእንቲ ኣየናይ ረብሓ ዝብል ሰነፀረ እኳ ተዘይኮነ ብዶክተር ደብረፅዮን ዝምራሕ ጉጅለ ሓደ እዋን ናብ ሚድያ ቀሪቡ ንሕና ሕወሓት ዘይኮናስ
ብጌታቸው ረዳ ዝምራሕ ሓይሊ ምስ ሻዕብያ ይራኸባሉ ክብል ተሰሚዑ እዩ በአንጻሩ ድማ ኣይተ ጌታቸው ረዳ ሚድያ ቀሪቡ ካብ ኣፍልጦ መንግስቲ ፌደራል ወጻኢ ዝገበርናዮ ነገር ኣይህሉን ርክባት እውን ክህሉ ይኽእሉ እዮም ግን ድማ ምእንተ ረብሓ ህዝቢ ትግራይ ምባል እውን ኣይርስዓን ትግራይ ምስ ሻዕብያ ኮይና ንኢትዮጵያ ከይትወግእ ዝብል ሻቅሎት ኣብ ከተማታት ትግራይ ዝናፈስሉ እንትኸውን አብይ አሕመድ ዝለኣኹ መግለፂ ለቦ ኾነ ህወሓት ብዝተፈላለዩ ኣንፈታት ትገብሮ ዘላ ርክባት ትግራይ ኣሰላልፋ ከመይ ትኾነ ይሓይሽ ዝብል ኣተሓሳስባ እውን ኮይኑሎም ትግራይ ትኸዶ ዘላ ስትራቴጂ ብኸመይ መልክዑ ተዝኸው ክኸውን ኣለዎ ጦርነት እንደዚህ ተወሳችሁ ፈለጋችሁ እርስ በርስ መተናፉ ነው ማለት ጀምሩት እርስ በርስ እኛ እዛ እንገባም የፌደራሉ መንግስት ትግራይ ሊገባ በጣም ተወሳችሁ ቋምጣችሁ የጠበቃችሁ ያለበት ሁኔታ ያለው እኛ እንደው ጦርነት አንፈልግም ከፈለግንና ከመጣንም ሻዕቢያ የተባለው ነቀርሳ ለመንቀል ነው የምንመጣው ብየራልኩት ትላንት እቺ በየዞርስን ያብቺ የመልእክት ዱቅ ብሎ አገኘሁት የሚገርመው ነገር ምን መሰለው ወፉ ከም ድሪዮ ዘለና እቲ ጉዳይ ነኹላቶም ሓፍኮፍ ዘብሎም ዘሎ አርሲና ንርኢ ዘለና ሻዕብያ ብዛዕባ ዛርስቲ ብሕሙና ይበለን ንሳቶም ግን ውዒሎም ሓዲሮም ኣብ ጉዳይ ናይ ሻዕብያ እዮም ነኺሶም ዘለው ክንምንታይ ኣብ ሓንጎሎም ገዛ ክራይ ከይከፈላ ብርእሶም ከም ዝቕመጥ ሻዕብያ ኢኻ ትፈልጥ መንግስቲ ኤርትራ ሬንት ፍሪ ብዘይ ገዛ ክራይ ብዘይ ዝኾነ ይኹን ከይከፈለ ኣብ ርእሲ ናይ ነፍሲ ወከፍ ኢሊት ናይ ኢትዮጵያ ኮፍ ዝበለ መንግስቲ ምዃኑ ኢና ንርኢ ዘለና ንቐፅል ኣብዚ ያን ብልጽግናን ተተፋኒኖም እዮም ነው ብውሕድ እያ ዝለክሉ ንትፍናን ኣሎ ካብኡ ሓልፍ ግልጽ ንሪኦ ኣለና ተሓደስ بمجلسታቱ እንታይ ስሙ ዝቃወመሉ ኣሎ ኣብዚ መጽኦም ብርጌድና ሓመድ እንድሕረ ሰልጢኑ ናይ ኢሳያስ ግብረ መልስታይ ከም ዝኸውን ፍሉጥ እዩ እሱውን ንኻልኦት ክድግፍ እዩ ተሰላልፋ ይቀየር እዩ ዘሎ ሶማሌን ኤርትራን ግብፅን ብሓበር እዮም ዝኾኑ ዘሎ ኣብዚ ከባቢና ሓደ ይኾን ኣሎ ናይ ሱዳን መንግስቲ እውን መንግስቲ ናይ አልቡርሃን ምዚኦም እዩ ዘሎ ምዚኦም ኣሰላልፉ ኢና ንርኢ ኣለና እናወጥ ኣሎ መንግስቲ ኢትዮጵያ مستوم قدم ما حزتو ختيوم تبعيسي مستوم مسكلهم ما حزتو تبعيسي مسفانو تبعيسي او جيم زلو بشعبيات تبعيسي او جيت زياتو انت تفانينهم يوم زلو مسومال تبعيسي زينا نرئ زلنا سلازي تو من سلازي كلسي مسابق السرح يتخذني اتا كونكلوجن نحب كوسدا خوينا ممر يرجع بوغان كان تايتبل اجين نحنا خبيتراوያን ፈቲና ጽይናትና ፖለቲካዊ ቃልስም ኢትዮጵያውያን ዝሓለፈ 30 ዓመት مسوم ذات هذه يخوين سنيح حجون مسوم كتحازي أجيزه هو ده زين كلنا ودباتنا تانك ما فلالي ونسي زخون ماتي حجون مسيتي في عم التحازي سلذي ترفع نزحته زرعله زله وأنا وهاسل زخون مو ناتكاري تقنتايو ممرير جام نالواش مزي فتوخ بلاد سنحة سامع عليها وينتاي زحته سمعوا أقدر سيتيا أوكي أنا زي مسيرك أبي مجمريا نيرترا خم هاجر أي فلتاني كم حنت خليل يسفلت بترجع جامي كم زفتو لخول السنة وصلت لت زميل زرا وعيز زرا لازم بس تجبر معلات كمية أوكي هذا كان الصغيرها وعلت قبل تغيرها وعل كاجن أوفيشال كورلو بقى تحبي زغير زي كده اوفيشال كورلو اوفيشال غير كاي كمان امنغو خطل مكايخن نزلي زعرب بغلت ነገር يزري ማለት ባይታ ኢትዮጵያ እቲ ተቃለሶ ቃልሲ ንህዝቢ ረብሓ ዝቆለ ነፃ ዝቆለ ቀዳምነት ንህዝቢ ረብሓ ዝቆለ ነፃ ዝቆለ ቀዳምነት በቃ መሬት ኤርትራን ህዝቢ ኤርትራን ውሕስ ዝቆነሉ ውዕላ አትገብ أمريكا كان حدا درادير كان عسل كوبكا كان حدا تعطوا تاريخها بقى نيردراسي بمسكا يا خط أطلها مالك والحنتي روح هي الكرفت هاجر بعد كانت درجي خايس كانت أطلها سلازي أنت تجورو وعل مسألة معرفة مدي كتام لكذا أتي حسابك حما أي مخانن ندو مالتي تحساب أبيت الله مخانو زوم سبات زياتهم أبي أبز حلف شدش عمل زخدو أبوش إثيوبيا تراي زخدو نخلهم تم إثيوبياويان كده فتخال حيلي نخلهم إثيوبياويان كم زت علمهم تجارو أتصويتهم نعم حرو تصويتلهم نوروما تصويتلهم نخلو تصويتلهم بس من قصير ترى نقطة جميرو من قصير ترى على مو مسحرة مجد أي تسمع معنا لو نريم لنا أبتكلتيو أبتي أما غير ترى إثيوبيا استقبل رسم من يخصي بنت هلكا بعسرت إيرترا يخصيبه إثيوبيا الحين تكسبنا إيرترا كل زدليز نبرة
ሙሉ በሙሉ እኳ እንተዘይገበረ ኣተግቢሩ መንግስቲ ኤርትራ ማለት እዩ እዚኦም ሰባት እዚኣቶም ኣብይ ኣሕመድ ኣይኮነም ምሶም ውዕል ክፍፅም ኣለዉ ድዮም የለውን ከማን ኣይፈልጦም እዚ ግን ጠጠዋ የበሎምን ከይዶም እንታይ ገይሮም መፅኦም ናቲንግ ኣብኡ ከይዶም ሓንቲ ሳል ኣዶንቲ ነቲ ሳል እውን ዝኸፈለሎም ኣይመስለንን ብገንዘቦም እዮም ገይሮሞ ዝኾኑ ኣብይ ኣሕመድ ዋላ ሓንቲ ይገበረሎም እዞም ሰባት እዚኣቶም ጀስት ኣብ ሆቴል ይብልዎ ከምዚ ውዑይ ንፋስ ፅኢሉ ፀለል ፀለል ዝብል ዘሎ እምበር there is nothing ኣብ ባይታ ምስ ዝኾነ ዋላ ታሕተዋይ ደረጃ ዋላ ቦዲጋርድ ዋላ ዋርድያ ናይ ኣብይ ኣሕመድ ከማ ምሶም ርክብ ክገብራ ይረኣና ካብ ወፃኢ ሃገራትን ካልእን ዝተኣኻኸበ ዕዱም ኣብቲ ኣኼባ ድሕሪ ምስታፉ ዝኾነ ሓድሽ ምንቅስቃስ ከምፃእ ኣይከኣለን እቲ ምንታይ ዝያዳ ናብ መሬት ኤርትራ ገጾም ብዝቐረቡ ዝያዳ ፍርሕን ራዕድን ክስምዖም ስለ ዝረኣዩ እቲ ቀንዲ ዕላማ ናይ ዝጉጅለ ናብ ኤርትራ ንምእታው ዝብል እዩ እንተኾነ ግን ኣብተን ንባዕለን ብዙሕ ሽግራት ገጢሞን ዘሎ ኢትዮጵያን ክልል ትግራይን ተሓንጊርካ ክመፅእ ዝኽእል ዓብ ለውጢ ከምዘየለ ብምርዳእ ብዓብዪ ድማ ስልያ መንግስቲ ኤርትራ ከካብ ዘለዎ ቆሊቡ ባዕሉ ናብታ ክንኣትዋ ዝበልዋ ዓዲ ከየእትዎም ስለዝሰጉ ባእጉ ምፍርታቶም ድሚሮም ኣብ ማእከል ኣኼባ እውን ኣነ ረቡዕ ክምለሴ ኣነ ፅባሕ ክምለሴ ዝተረፉ ሒዝዮም ክመፅእ ኩሉ ይስምዑ በቲ ካልእ ወገን ድማ ኣብዚ ዝመፀና ኩሉ ገዲፍና ኢና ክንምለስ ኢልና ኣይኮንናን ዝብል መዳመቂ ኣኼባ ዘረባታት ይስማዕ በዚ ኮይኑ በቲ እቲ ርክብ ምድንጋር ዝፈጠር ዕላማ ዘይ እቲ ቃልሲ ኣብ ባይታ ወሪድና ለውጢ ክንገብር ኢና ገለ ዝበሃል ነይሩ ብቕልፅምና እዩ ብሓይልና እዩ ህግደፍ ብሓይሊ እዩ ዝእለ ገለ መለ ዝብሉ ዝነበሩ ኣብዚ ካ ስምዕዎም ሕጂ እንታይ ይብሉ ኣለዉ ቃልሲ ከመይ ምዃኑ ሕጂ ወዲ ሰብ ናብ ባይታ ክወርድ ከሎ ብቐዳማይ እንታይ ፅሒፈ ነይሩ ኣብ ደገ ዘሎ ብሞራልን ብፋይናንስን ናይ ምሕጋዝ ግዴታ ኣለና ማለት እዩ ግድን ኣይኮነን ኩሉ ዘይወረድኩ ወይ ኣብ ባይታ ዘይከድኩ ክብል ብውሕዱ እንድሕር ባይታ ክንወርድ ዘይክእልና ነቲ ዝወረደ ፋይናንስ ክንገብሮ ግዴታዊ ሓላፍነት ከም ዘለና ኩላትና ተቃለስቲ ክንፈልጥ ዝግባአና ነዚ ብመደብ ብስርዓት ክንመፁ ኢና ማለት እዩ ወዲ ሰብ ሪዋ ኣለኹም ታገይም ቅድሚ ሕጂ ብርጌድ ንሓመዱ ዶ ገለ መለዶ ተባሂላ ኣብ ፌስቲቫላት ኣብ ከተማታት ናይ ኤውሮፓ ሕጊ ትጥሕሱ ኣለኹም ግደፉ እናተባሃሉ ከለዉ ኣብ ኣጉያ ኢሎም ከይዶም ነቲ ሰብ ጠባቢሶሞ እቲ ቀዳማይ ኣብ እስር ቤትን ኣብ ካልእ ሽግራትን ወዲቑ ከሎ ናቶም ጉዳይ ከይተወዲ ሕጂ ድማ ንሳቶም ከይዶም ናይ ፎቶሾፕ ማለት ናይ ቪድዮታቶም ተቀዳዲሖም ተሳኢሎም ተመሊሶም ቃልሲ ኩልካ ባይታ ወሪድካ ኣይኮነን ባዕልና ብገንዘብና እውን ክንሕግዝ ንኽእል ኢና ዝብል ገይም ድማ ይጥቀሙ ኣለዉ I don't know እቲ ህዝቢ ከመይ ገይሩ እዩ ነዚኦም ሰባት 10 ግዜ ኣብ ናቶም ገይም እናኣተወ ግዳይ ክኸውን ዝመርፅ ናቱ ናይቲ መንእሰይ ጉዳይ እዩ ቀዳሞት ኣብ ኤውሮፓ ዝገበርዎ ኣብ ከተማታት ምስ ፖሊስ ምስ ገለን ዝተገበረ መዓት መንእሰይ ወረቃቕቱ ተመንቲሉ እስር ቤት ጥራይ ዘይኮነ ኣብ ኤውሮፓ ድማ ነፍሲ ወከፍ ሃገር ክጥርዝ ምዃኑ ነጊሩ ኣሎ ስለዚ ኣብ ኣሜሪካ ባይ ዘ ወይ ኣብ ካልእ ሪፖርት ከምፃልኩም እየ ዝኾነ ይኹን ገበን ዝፈፀመ ኣሜሪካዊ ኣሜሪካ ሓድሽ ስምምዕ ገይራ ኣላ ምስ መን ምስ ኤልሳልቫዶር ትበሃል ሃገር ናይ በከለ ዝበሃል መራሒ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ኣብኡ ከይዱ ስምምዕ ፈፂሙ ኣሎ እንታይ ዝብል እቲ ስምምዕ ከ ገበን ዝፈፀመ ስደተኛ ኣብ ውሽጢ ኣሜሪካ ኣይኮነን ክነኣስሮ ኣብ ኤልሳልቫዶር ዝበሃል እስር ቤት ነቲ መንግስቲ ናይ ኤልሳልቫዶር ከፊሎም ኣብ እስር ቤት ናቱ ክእሰር ምዃኑ ካብ ኣሜሪካ ዋላ እውን ናይ ኣሜሪካ ዜግነት ዘለዎ ሰብ እዮም ኢሎም ዘለዉ ስለዚ ንክንደይ ሰብ ግዳይ እትዮም ኣለዉ እቲ ጉዳይ ድማ ናበይ ክበፅሕ ዊ ዶንት ኖው ሕጂ ካ እንታይ ብለው ገንዘብ ነዋፅእ ነቶም ኣብ ኢትዮጵያ ዘለዉ ንክጥበሱ እንድሕር ናይ ብሓቂ ንስኻ ክንዳኻ ዝተዛረበሉ ነዚ ጉዳይ የለን ንመንግስቲ ኤርትራ ክትግምጥሎ ከም ትደሊ እንድሕር ተኣምን ኮንካ እሞ ብሓይለይ ክገብሮ ትብል ተኮንካ ዘይትመርሖ እንታይ ኣለካ ንካልኦት ደይ ትገድፈሎም እቲ ሚድያ ኖ these people ንዓታቶም ስራሕ ይትዘረባ it's a business አንጻር ናይቲ ቢዝነሶም ኣይኮኑን ስራሕ ነፍሲ ወከፍ ሰብ ሰሪሑ ዝነብር እቲ ፀገም ንባዕልካ ገንዘብ ትእትወሉ ቢዝነስ ንካልኦት ሰባት ኣብ ሓዊ ክትጠብስ ክትመርፅ ከለካ እቲ ዘገርመኒ ክፋል ንስ እዩ ሕልና ኣለና ባህልትዮም ካ ኣነስ ግርቢ ዝብለኒ እቲ ሕልና ናቶም ብኸመይ ዝሰርሕ yes very simple ንስኻ ገንዘብ ተካዕብተሉ ለካ ቶፒክ ኣጀንዳ ጌርካ ካልኦት ግን ሂወቶም ንክኸፍሉ ኪድ ኣብ ኢትዮጵያ ቅድሚ ሕጂ ካብ እስራኤል ከምኡ ገይሮም ናብ ኢትዮጵያ ሰዲዶሞም እዮም ክንደይ መንእሰይ ሂወቱ ተበላሽዩ ብዛዕቦም ከይዶም ቪድዮ ምፅኦም ዘጋጥመ ብላብላ እናበሉ ይዛረቡ ተሰይምካ ኣብዚ ኤውሮፓ ሂወት ሰብ ኣባላሽዮም ክንደይ ሰብ ተቐቲሉ በቲ ኣጀንዳ ሶም ዝገበርዎ ሕጂ ድማ ተመሳሳሊ ካልእ ኣጀንዳ ብምግባር ንሳቶም ዘይኣትዋ ንካልኦት ምስ ኣቢ እንታይ ስምምዕ ገይሮም ናቲንግ ኣቢ እንታይ ኢሉ ክሰማማም እዚኦም ኣቢ there's no game ኣብዚ ንኣቢ ዘድሊ ነገር የለን ኣብዚ ወላ ሓንቲ ክገብርሉ ይክእሉ ምናልባት ተመፅኦሞ ከም ወታደራት ክንከውን እንተኢሎሞ ኣኪቡ ብሻዕብያ ኣይኮነን ክገብረሎም ካልእ ኣጀንዳታት ኣለዎ ኣብይ ክጥቀመሎም ዝኽእል እዚኣ ጥራይና
ክንርዳእ ንኽእል ገለገለ ግን ምኽሪ እውን ሰዲዶም ለይ ነይሮም መፈራርሂ መጠንቀቕታ ባ ፌስቡክ ትዘውር እያሲ ምስ ረኣኽዋ ሓደ ሓሳብ ናብለ በእምነቲ ከምቲ ትፈልጥዎ ኣብ ናይ ህግደፍ ብላክ ሊስት ትበሃል ኣሎ ብተቃወሞም ሰባት ኣብቲ ብላክ ሊስት እዮም ዘእትዎም ብገለ ኣጋጣሚ ተረኺቦም ኸ ንሓዋሩ ይሕቑኻ ማለት እዩ እዚ ሕጂ እንታይ ዝብል ዘሎ ስእልታት ሰባት ዝገልጹ ዘለዉ ናተይ ናይ ካልኦትን ኣኪብን ድዩ እንታይ እዩ ዝመኽሮም ዘሎ ነዚኦም ሰባት እዚኦም ኣብ ብላክ ሊስት ናይቲ ብርጌድ ንሓመዱ ናይዚ ንብሎ ዘለና ኣብዚ ንፍትሒ ንቃለ ዘለና ኣብ ብላክ ሊስት እትእዎም እሞ ሓደ መዓልቲ ድማ ክንተሓሓዞም ኢና እዩ ዝብል ዘሎ እቲ እንታይ ከዝብል ኣብቲ ዘረቡ መስለኩም ንዲሞክራሲን ፍትሕን እየ ዝቃለስ እየ ዝብል እታ ዲሞክራሲ ከም ዘይፈልጥዋ በዚኻ ትፈልጥ ዲሞክራሲ ማለት ናፃ ሰብ ሓሳቡ ክገልጽ መሰል ኣለዎ ክቃወመካ ንዓኻ መሰል ኣለዎ the problem with these people are እንታይ ከም ዝገብሩ እንታይ ከም ዝሰርሑ ምስመን ከም ዝሰርሑ ምስመን ከም ዝኸዱን ኣይፈልጡን እዮም just ማይክሮፎን ስለ ዝተዋሃቦም ኣብ ቅድሚትካ ሰብ ስለ ዝርዮም ዘሎ ዘበለ ጆርጅ እንታይ ኢሉካ ጆርጅ ዝብል ዘሎ ህዝቢ ኤርትራ ትሽዓተ ብሄርን ክልተ ሃይማኖትን ብፍቅርን ሰላምን ክነብር ክኽእል ኣሎ ንስኻ ፖለቲካዊ ምንቅስቃስ ተለካ ንህዝቢ ኤርትራ ሓድነቱ ሓልዩ ንክኸይድ ካልእ ኣጀንዳ እንተለካ ካልእ ኣብ ልዕሊ እቲ ሓድነት ናይቲ ህዝቢ ኤርትራ ስራሕ ኢልካ ንሱ ስለ ዘይብልካ ክሳዕ ክንዱ ንኤርትራ ካብ መሓደር ዝኽእል ሓሳብ ዘይኮነሲ ነታ ኣብ ጥቃኻ ዘሎ 10 ሰባትን ካብ መሓደር ዝኽእል ሓሳብ ስለ ዘይብልካ ነቶም ሓሳብ ዘለዎም ክንቀትል ኢና እሱ ተሓሳብካ ባይ ዘ ወይ እዚ ዝብሎ ዘሎ ንሕና ንመንግስቲ ኤርትራ ነዊሕ ዓመታት ተቃዊመ ነይረ እዚ ስኻ ትብሎ ዘለካ ብላክ ሊስት ዩቲዩብ ክቃትለኒ ወይ ካርመኒ ፈቲኒ ይፈልጥኒ ካርም ዝኽእል ከፈራርህ ዝኽእልን ቆተልዎ ዝብልን ንስኻ ትድግፎም ዘለካ ደላይ ፍትሒ ዝበሃል እዩ ኣብ ኤሮጳ ዳሳት ከፍርስ ሓዊ ከቃፅል መኻይን ዝረኣናዮ ናይ ህግደፍ ደጋፊ ወይ ሃገራዊ ሰብ ኣይኮነን ንስኻን ከማኻን እዮም ስለዚ ከተፈራርህ ትኽእል ኢኻ because you're not democratic ኣብ ዓዲ ዲሞክራሲ ኣይትፈልጥን ኢኻ ኣብ ካልእ ቦታ ከይድካ ድማ ባንክን ታንክን ተተዋሂብካ ድማ ዲሞክራሲ ክትገብር forget it so ወዲ ኣለኹ ናተይ ኣርስቲ because these people are ግዜ ከማናጥፊዮም ላይ ኣለዉ ግን ሰብካ ዝስዕቦም ስለ ዝርየ ክልተ ነገራት the first one ኣብዛ ሓለፈ ሓንቲ ዘረባ ኣብ ዝኮለል ክትብል መንግስቲ ስዊስ ሰባት ክጥርዝ ንኤርትራ ዝህቦ ዝነበረ ሓገዝ ጠጠው ኣቢልዎ ዝብል ዘረባ ብብዙሕ ግዜ ክሰምዕ ኣቢለ ነይረ ስለዚ ኣብዚ ለንቀና ድማ ሓደ ስፔሻል ኤንቮይ ናይ ቀርኒ ኣፍሪካ ኢሎም ዝገበርዎ ናይ መንግስቲ ስዊትዘርላንድ ማለት እዩ ምስ ሚኒስትር ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕን ከምኡ ድማ ምስ ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀልን ተራኺቡ ኣክልቲኡ ሓንቲ ዘረባ ኣድሚፁ ኤርትራ ናፃ ዝኾነት ሃገር ኣብ ቀርኒ ኣፍሪካ ድማ ዓቢ ቦታ ዘለዋ pillar of stability ኤርትራ stands as a pillar of stability in the Horn of Africa ብምባል ኣብናቱ ፖስት ኣብናቱ ኤክስ ዝፅሓፎ ኢና ንርኢ ዘለና ስለዚ it was an honor to exchange with views with the Minister of Foreign Affairs ምስ ናይ ኤርትራ ከምኡ ድማ ቀፂሉ I met with Minister of Information. The open and in-depth discussions allowed us to exchange views on the regional challenges with its strategic position. Strategic botan, komedema position in the end independent policy. Eritrea is a key player in the Horn of Africa. ስለዚ ኤሮፓውያን እዚ ክመስሉ እዚ ተኣራያና ቶም ንሪኦ ዘለና ካብ ብምቕፃል ድማ መንግስቲ ጣልያን fully delegation NATO, high-level delegation travels to Eritrea to hold meeting with ministers and officials on development-related issues and cooperation initiatives in recent years have seen uptick. Zga Dr. Fagresus posts governing under Zelena, Talian had a habi special delegation NATO, Nabi Ertra Sadida Hamzalan, Etilur Dema, Netugudai Ertrant Talian and Zolozim Dena, Kanen. መሊሱ ናበይ ገጹ ክኸይድ ከም ዝኽእል ክምርምር ዝኽእልን ፍሉይ ልኡኽ ምዃኑን ምስ ሚኒስትርታት ናይ ጥዕና ምስ ሚኒስትሪ ሕርሻ ምስ ሚኒስትሪ ባህልን ስፖርትን ምስ ካልኦትን ከም ዝተራኸበን ነቲ ኩነታት ምስ ኤርትራ ዝግበር ዘሎ ድማ ብዕምቆት ክሰርሓሉ ከም ዝደሊ ዘሎ ኢና ንርኢ ዘለና እንታይ ኢና ንርኢ ዘለና ኣገይን ጣልያን ኢስ ሙቭመንት ናታ መመሊሳ እናቀፀለት ትኸይድ ከም ዘላን እዚ ድማ እቲ ንደልዮ እዩ ኣነ ክልተ ሃገራት የግምት ገይረ ዘለኹ ኣብ ዘበነ ዶናልድ ትራምፕ ጉዳይ ናይ ኤርትራ እንታይ ክኸውን ይኽእል ጣልያንን ግብፅን these are the two important ሃገራት ናይ ኤርትራ እቲ ዘለዋ ኣገዳን ዕፅዋን ክባል ንምውፃእ ዓብዪ ኣስተዋፅኦ ክገብሩ ዝኽእሉ ክልቲአን ድማ ጆርጅያ ሜሎኒ ናይ ጣልያን ንዶናልድ ትራምፕ ካብ ሙሉእ ኤሮፓ ዝቐረበትን ዝፈትዋን ሰብ እያ ስለዚ if she wants ምስ ኤርትራ ክሰርሕ ራእይ እንተለዋ ኮይኑ ምስ ኤርትራ ክሰርሕ ተኮይና ነቲ ጉዳይ ኤሮፓን ኣሜሪካን ገይሮሞ ዘለዉ ኣብ ልዕሊ ኤርትራ ወሪዱ ዘሎ ኣብ ምእላይ ዓቢ ግደ ክፃወት ትኽእል እያ
ካባ ጉድል ብዝግበለ ድማ ናይ ግብፂ ምክንያቱ ረብሓና ኤርትራውን ስለ ዘገድሶ መንግስቲ ኤርትራ ማዕረቲ ግብፂ ንኤርትራ ዝደልያ ዘሎ ናብቲ ናይ ኢትዮጵያ ጉዳያት ኤርትራ ድማ ፑሽ እንድሕር ገይራ ትገብር እውን ኣላ ብርግፅ እቲ ጉዳይቲ ኣብ ናይ ዶናልድ ትራምፕ ዘበን እቲ ኣብ ልዕሊ ኤርትራ ዝነበረ ገዳ ኣብ ምልዓል ዓብ ተራ ክፃወት ከም ዝኽእልን ስለዚ ክልተ ኣገደሲ ምንቅስቃሳት ንርኢ ኣለና ወላ እውን ስዊትዘርላንድ እቲ ትብሎ ዘላን እቲ ናታ ፍሉይ ልኡኽ ዝብሎ ዘሎን ናይ ጣልያን ኣምባሳደር ናይ ካልኦት ኣብ ኤርትራ ክበፅሑ ከለዉ ዝዛረቡ ሓንቲ ዘረባ እያ ዘላ ኤርትራ ናፅነታ ሙሉእ ናፅነት ዘለዋን ሙሉእ ልኡላውነት ዘለዋን ብናይ ዝኾነ ይኹን ሓይሊ ናይ ወፃኢ ሓይሊ ማለት እዩ ፖሊሲ ናታ ንየማንን ፀጋምን ዘይትገብር ትኽ ዝበለ መርገፂ ዘለዋ ማንም ሃገር ድማ ምስ ከምዚኣ ሃገር ንክሰርሕ ድልውነት ከም ዘለዎን ድሌት ከም ዘለዎን ንርኢ ዘለና እዚ ከዓ ናይ ግድን ኣብዚ ዋን sanction for what? For allegation that has not been proved. And because the international community recognized that some part of the Eritrean border between Eritrea and Ethiopia is for Eritrea, not for Ethiopia. So እዚ ናይ ቀደም ኣምባሳደር ናይ ጣልያን ኣብ ኤርትራ ዝነበረ እዩ ኤርትራ ሓቂ እንተሪኻ ድማ እቲ ገዳ ወሪዱ ዘሎ ድማ ንምንታይ እንታይ እቲ ምክንያት እቲ ክሲ ናይ ኤርትራ ገዳ ዘውረደላ ዝኾነ ይኹን ጭብጢ ዘለዎ ይኮነ ወይ እውን ዝተረጋገፀ ነገር የብሉን ስለዚ ኤርትራ ልዑል ስትራቴጂካዊ ገዳ ስለ ዘለዋ ንጣልያን ምናልባት ካልኦት ሃገራት ከም ጣልያን ረብሓ ክህልዎ ንኽእል ኣብ ኤርትራ ጣልያን ግን ነዚ ጉዳይ እዚ ክትምዝምዞን ክትጥቀመሉ ከም ዘለዋን ኤርትራ ድማ ሰላምን ርግኣትን ንኢንቨስትመንት ዝኸውን መድረክ ዘለዋ እያ ጥራይ እንታይ ሕጊ ፖሊሲ ቀልጢፋ ከተዳሉ ክትክእል ኣለዋ ሓደ ኢንቨስተር መፅኡ ባዕልዩ ከምኡ ዝብል ኢንቨስተር መፅኡ ኣብ ኤርትራ ኢንቨስት ክገብር ተኮይኑ ንፁር ዝኾነ ኣካይዳን ፖሊስን ተዳልዩ ክፀንሕ ክኽእል ኣለዎ ብምባል ገሊፁ ነይሩ እዚ ሕጂ መፅኡ ዘሎ ልኡኽ ድማ ነቲ ዝነበረ ኩነታት ንሱ ሓደ ብሉፅ ዝኾነ ሓሳብን ፅሑፍን ኣዳልዩ ነይሩ መቐፀልታ ናቱ ድማ እዚ ፍሉይ ልኡኽ ኣይሆፕ ነዚ ነገር እዚ ጣልያን ኣፍ ደገ ከፋቲት ናይቲ ንደልዮ ዘለና ዓብይ ናይ ኢንቨስትመንት ዕድልን ዕፅዋን ክባን ተኣልዩ ኤርትራ ድማ ኣብቲ ኖርማል ሂወት ንክትምለስ በዓል ምሉእ ተስፋ ኢና I really ሓደ ካብቲ ጸሎት ዘድልዮ ናይ ብሓቂ ጽቡቕ ትምኒ ዘድልዮ ንኤርትራ ድማ ወሳኒ ዝኾነ ነጥቢ እንተሎ እዚ ጉዳይ እዚ እዚ እንተሰሊጡ እቲ ካልእ ኩሉ ደድሕሪኡ ክስዕብ ዝኽእል ምዃኑ ምግማት ንማንም ዝጠፍአ ኣይኮነን ንሕና ድማ ኣብዚ ዓመት እዚ we are rooting በብዓቕምና ኩልና ትምኒትና ሓሳብና ኤርትራ ኣብዚ ጉዳይ እዚ ንቕድሚት ክትከይድ እሞ ንኽሰልጣ እዩ ንሕና ድማ ንዑ ዝኸውን ንዑ ዝምጥን ንዑ ዝሕግዝ ዝበልናዮ ትሕሶታት ናባኹም ክንቅርብ ኢና ላይክ ምግባር ሰፖርት ምግባር ሼር ምግባር ኮሜንት ምሃብ ናትኩም ደገፍ ድማ ነዚ ቻነል ልዑል ኣገዳስነት ኣለዎ ነቲ ፃዕርና መሊስና ንክንፅዕርን ከምኡ ድማ ብዙሕ ሰብ ክፈልጦም ክመሃረሉ ስለ ዘሎ ስለዝሕግዝ ኣይትዕመቑ ሓግዙ ስለ እትኽእሉ ትገብሩልና ድማ ነመስግን እናበልና ምዛ ፍልይቲ ስነ ጥበባዊ ስራሕት ክገጥፈኩም ቻው ኣነቴልካሎሚ መዓስ ኮይኑ ዋሳ ተፋሊምካን ቢኻ ብብረት መፍራሳ ስዒርካ ኢሎም ቢኻ ብውሽጢ እንግደገ حقنات كعبي أنا بتحقق أنت حد الربي كلنا كعبي يقولون أبس واسل كمان بس أنت إريتراوي سبب مرحاوي يقولون أبس واسل كمان بس أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا ويتقدي أنت ويتفنان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا أنت إريتراوي سبب مرهاوي يبلون أبس وزن كمان بس